እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርቕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርቕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ኣብ መወዳእታ እግዚኣብሔር ናትካ ተይልዎ፣ ዋላ እቲ ዕላማና ክልቴና በየን መጺና። ኣብ ከምዚ ደረጃ ከዓ በፂሕና፣ ሽዱሽተ ቆልዑ ኣሕቂፋትኒ፣ ዕድመን ጥዕናን ይሃባ። ኣሜን። ብድሕሪኡ ክድውል ከሎ ከማሲ እሳ እንተተቐቢላትኒ ዝያዳ ፈኹሰኒ። የላን ወፂኣ ኣላ ከይትብለኒ ጥራይ ትፈርሕ ነይራ። ኣደይ ከዓኒ 10 ግዜ እናሰብ ከይደ ናይ ደቂ መሓዙተይ፣ ደቂ ኣዝማደይ፣ ደቂ ገለ መርዓ ዝርእሲ፣ በዚ ኣጋጣሚ ንሓማተይ ከመስግና ዝደሊ፣ ቀልጢፋ ዝተረድእ፣ ሕማቅ ገጻ ኣይረኣየትንን። እዚኦምስ ኣይበለትንን። ከምዚ ዝብል ስድራ መን ኣሎ ሎሚ? ወይ ከምዚ ኢሉ ዘረድእ መንእሰይ መን ኣሎ ሎሚ? ኣይፈልጥን ተዝብል ጓልና እንታይ ምኾነት? ናይ ክገድፋ ዝብል ስምዒት ወይ ገለ ስምዒታት ኣብ ሓንጎልካ መጺካ ዶ ኸውን ሽዑ? ቀዳምነት ውላድ ኣይኮነ ቃል ኪዳን። እቲ ምፍታውሲ ኣብ ቦትኡ ስለ ዝነበረ ኢና ክልቴና ቀጺልና ማለት እየ። እዋ። ኣዚ ሕቆፍ ገይሩ ክበካ ኢኻ ትምነ። ብሓቂ። ከም ትምኒተይ ከኣ ሂብኒ ኣምላኽ እውን ኣየሕፈረንን። ኣብ ሓደ ሸሓኒ ተቐሪቡ እንጀራ እናወሳሰኽካ በቲ ዘለካ ክትበልዕ ደስ ይብለኒ። ንስኹም ንደቅኹም ግዜ ንሃበን ካባይ ጀሚርካ። ግን መኣዲ፣ ዋላ ፓስታ መኣዲ ኢና ንበልዓ። ኣፈይ መሊአ ዝዛረበሉ ደኸይፈን ነገር ክነግረኪ ዘይቀልዓለም እንዲሓፍረሉ ዋላ ጽባሕ ንጎብ ጎደና ከማን ድምልሰሉ። ሎቶሪ ኣነ ጎደና ምስ ሸጥኩስ ሓዳረይ መንካልየለይ እሞ መንካልየለይ። ወይ ዝሓዳረይ ብዘይ ብኣኹም ዶ ትምቅሪ ብዘይ ብኣኹም። ዝሓዳረይ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዛምንባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳረይ ብዘይ ብኣኹም ዶ ትምቅሪ። ሰላም ኣብ ውሽጥና ወፃእን ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣብ ዘለኹሞ ሰላም፣ ቅሳነት፣ ፍቕሪ ክስዕበኩም እንዳተመነና፣ ኣባላት ህድሞና ነባሪት ከምቲ ወትሩ ንዓኹም ንምሕጓስ እንገብሮ ዝተፈላለየ ሕብራውያን መደባት ናባኹም እንዳበልና ኢና ንኸይድ ዘለና። ሎሚ ኣብ ኣብነታውያን ሰብ ሓዳር መደብ ኢና ዘለና። እዚ መደብ እዚ ኣብ ህድሞና ነባሪት ጥራሕ ኮይኑ ዝተፈላለዩ ሰብ ሓዳር ብምዕዳም ተመክሮ ናይ ሓዳሮም ከምኡ እውን ዝኽሪ ናይ ፍቕሮም ዘካፍሉሉ መደብ እዩ። ሎሚ ዕዱማት ኣጋይሽ ጌርናዮም ዘለና፣ ፍልይ ዝበሉ ኣጋይሽ ኢና ዓዲምናልኩም ዘለና። ስነ ጥበበኛ ምሕረተኣብ ጸጋይ ዘማማ ምስ ክብርቲ በዓልቲ ቤቱ ዊንታ መሓሪ ኢና ዓዲምናልኩም ዘለና። ዘማማ ከም ዝፍለጥ ኣብ ናይ ህድሞና ነባሪት እንገብሮ መደባት ኣብ ዝተፈላለየ መደባት ኣባል ወይ ከዓ ስድራ ቤት ናይ ህድሞና ነባሪት እዩ። ኣብ ዝተፈላለየ መደባትና ከዓ ንምጽባቕን ንምሕያልን ኩሉ ግዜ ወትሩ ምስ ተረኸበ እዩ። ብልቢ ኢና ነመስግኖ በዚ ኣጋጣሚ እዚ። የቐንየልና። ሎሚ ከዓ እቲ ካልእ ገጽ ናይ ህይወቱ እንታይ ይመስል፣ ኣብ ሓዳሩ ምስ በዓልቲ ቤቱ ከምኡ እውን ምስ ደቁ ዘለዎ ፍቕሪ ከመይ ይመስል ንምድህሳስ ዓዲምናዮም ኣለና። መደብና ጀሚርና ክሳብ ዝዛዘም ምሳና ክትሓብሩ ብኽብሪ እንዳዓደምና ብቐጥታ ናብ መደብና ክነብለኩም ኢና። ክቡራት ኣጋይሽና፣ እንቋዕ ብደሓን መጻኹም። እንቋዕ ደሓን ጸናሕኩም። ከመይ ውዒልኩም? ጽቡቕ። ሃዋህው ናይ ሓድሽ ዓመት ከመይ ኣሎ? ኣዝዩ ደስ ዘብል እዩ። ጽቡቕ ኣሎ። 2026 ከመይ ተቐቢልኩማ? ጽቡቕ፣ እግዚኣብሔር ይመስገን። ከም ካልእ መዓልቲ ኣምላኽ ዝተባረኸት ይግበረልና። ኣሜን፣ ኣሜን። ብወገነይ ከኣ ጽቡቕ፣ ኣዝዩ ጽቡቕ። ሰናይ ነገር እምነ ከኣኒ፣ እዛ ዓመት እዚኣ እታ ዝበለጸት ናይ ምዕባለ፣ ብፍላይ ከኣ ንህዝቢ ኤርትራ ናይ ብልጽግና ናይ ዕቤት ክትኮነሉ ከኣ በዚ ኣጋጣሚ። ኣሜን፣ ኣሜን። ንኹላትና ናይ ስራሕ፣ ናይ ብልጽግና፣ ናይ ራህዋ፣ ናይ ፍቕሪ ዓመት ትግበረልና። ኣሜን፣ እወ። ከምቲ ኣቕድም ኣቢለ ዝበልክዎ፣ ቅድሚ ሰዓትኩም ኣብ ስቱድዮና ተራኺብኩም ስለ ዝመጻኹም፣ ግዜኹም ሰዊእኩም ናይ ስራሕ ሰዓታትካ፣ ብፍላይ ዘማማ ግዜኻ ሰዊእካ ስለ ዝመጻኻና፣ ክብርቲ በዓልቲ ቤትካ ሒዝካ ስለ ዝመጻኻና፣ ብሽመይን ብሽም ኩላቶም ተኸታተልቲ ህድሞና ነባሪትን ብልቢ እየ ዘመስግነኩም። Thank you። ንሕና እውን ክብሪ ሂብኩም ነዚ ዕድመ እዚ ስለ ዘቕረብኩልና፣ ነባሪት ህድሞና ኣንበብቲ እምበር ኣዝየ የመስግነኩም ከኣ። ሕራይ፣ ቅድሚ ጥር ኢልና ናብቲ ናይ ሓዳር ከመይ ከም ዝተላለኹም ምጅማርና፣ ምስ ነብስኹም ቅድም ከተላልዩና፣ ኣተዓባብያኹም፣ ስድራ ቤትኩም፣ ዝዓበኹምሉ ከባቢ እንታይ እንታይ ይመስል በብሓደ ክተዕልሉና። ትዕድልና እንዶ ክበን ይጀምራ? ተሰማሚዕኩም ደስ ዝበለኩም። ኣረ ኣነ ሽመይ ምሕረተኣብ ጸጋይ ዘማማ በሃል። ኣብ ኣስመራ ኣብ ዕዳጋ ሓሙስ ኣብ 1975፣ 76 ተወሊደ። ኣብ ዕዳጋ ሓሙስ ዓብየ ማለት እየ። ኣብ ንእስነተይ ግን ናብ ስደት ኣምሪሐ ናብ ኢትዮጵያ ኣደይ ሒዛትኒ ከይዳ። ኣብ ባሌ ጎባ ወይ ከዓ ኣዲስ ኣበባ፣ ካብ ኣዲስ ኣበባ ናብ ባሌ ጎባ ዝበሃል ዓዲ ኣብኡ ንቁሩብ ዓመታት ተቐሚጥና። ወዲ ክንደይ ዓመት ነርካ ከይድካ ኣለኻ? ንእሽተይ ሕዛል እየ፣ ወዲ ክልተ ሰለስተ እየ ከይደ። እወ፣ ከም ዝኸድኩ ግን ናብቲ ድሓር ዝዝክሮ ከም ዝፍለጠኒ ከዓ ወዲ 12 ዓመት ተዘይተጋግየ ናብ ኣስመራ ተመሊስና። ኣብ ኣስመራ ኣብ ዝመጻኹሉ ኣብ ዕዳጋ ሓሙስ ኣብቲ ዝተወለድኩሉ ዘይኮነስ እንዳ ኣቦሓጎይ ኣብዚ ማይቦጥ እግሪ ሓስሓስ ኣብኡ ስለ ዝነበሩ ምስኦም ከዓ ስጋብ ደረጃ እዚ ዓብየ ማለት እዩ። ጽቡቕ። ኣነ ዊንታ መሓሪ ይበሃል። ኣብ ገዛ ጥልያን 1989 ተወሊደ። ኣብኡ ዓብየ። እግዚኣብሔር ይመስገን። ካብ ኣደይ ላሃ ሃይለ፣ ካብ ኣቦይ መሓሪ ተስፋማርያም ማለት እዩ። እዚ ክብለካ ግን ካብ ኣቦይን ኣደይን ማለት እየ። ኣቦሓጎይን ዓባየይን ደሓን ንኽርዳእ ናይ ፍርሃት ኣምላኽ ዘለዎ ቃላት ኣብ ብክልተ ሰብኣይ ብክልተ ሰበይቲ ዓብየ ማለት እዩ። ኣተዓባብያይ ጽቡቕ እግዚኣብሔር ይመስገን። ባዕለይ ዝተጋገኽዎ ተዘይኮይኑ። ግዜ ቁልዕነትኪ ከመይ ትዝክርዮ? ምስ ስድራ ቤትኪ፣ ምስ ኣሕዋትኪ ዝነበረኪ ፍቕሪ? ብጣዕሚ ሕጂ ኩላተን ኣብዚ ዘለዉ ኢና ፍቕረን ይፈትወን እየ ኣሕዋተይ። ወፂአን ኣለዋ። እቶም ኣብዚ ዘለዉ ከዓ ፈትዎም እየ፣ ፍቅሮም እየ። ግን ፋሕፋሕ ኢኻ፣ ዕድመኻ ምስ ኣኸለ ፋሕፋሕ ትብል። ናብ ኩላትካ ትምርዖ፣ ናብ ዝጥዕመካ ትኸይድ። ኣተዓባብያና ጽቡቕ ኢና ዓቢና። ከም ዝብለኪ ለተ ክርስቶስ ለባስ ትበሃል ዓባይ ጽቡቕ ኣዕብያትና ብፍቕሪ። ዓባይና ፍርሃት ኣምላኽ ብፍቕሪ ብሃይማኖትን ብባህልን ማለት እዩ ብሓፈሻ። ባዕልና በዛ ነብሰይ ባዕለይ ዝተጋገኽዎ ተዘይኮይነ ብፍርሃት ኣምላኽን ብባህልን እየ ዓብየ። ጌጋ እናበልኩ ብክልተ ሰብኣይን ብክልተ ሰበይትን በትን በትን እናበልኩ ጽቡቕ ኣተዓባብያ ዓብየ። ምስ ኣሕዋተይ ከዓ ብፍቕሪ ዓብየ። ስቲል ናው ከዓ ኣምላኽ ስጋብ ሕጂ ብፍቕሪ የንብረና ኣሎ። ንሕጂ ከዓ ከምኡ ይግበረልና። ኣሜን። ክሳብ መወዳእታ ከምኡ ኢልኩም ቀጽሉ። ከምዚ ክትብልዮ ዝጸናሕኪ ብክልተ ሰብኣይን ብክልተ ኣዴታትን ብክልተ ኣቦታትን እየ ዓብየ ክትብል ጸኒሕኪ። እንዳ ዓባይክን እንዳ ኣቦሓጎኽን ምሳኹም ስለ ዝነበሩ ድዩ? ብሓንሳብ ኢና ነርና። ኣብ ሓደ ኢኹም ነርኩም። ኣቦና ብወገን እንዳ ኣዴኺ ድዮም? እወ፣ ናይ ማማ እዮም። ግን እቲ ፍቕሪ ናይ ባባ ስለ ዝነበረ ኣዲኡ ዝዓበያ ትመስላ ነይራ። ሓዳረይ መን ካልየለይ እሞ መን ካልየለይ። እወይ ዝሓዳረይ ብዘይ ብኣኹም ዶ ትምቅሪ ብዘይ ብኣኹም። ዝሓዳረይ ብዘይ ብኣኹም ዶ ትምቅሪ ብዘይ ብኣኹም። እወይ ዛምባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳረይ ብዘይ ብኣኹም ዶ ትምቅሪ። ሎሚ ከም ዝርእየኩም ዘለኹ ባህላዊ ክዳንኩም ጌርኩም ወቂብኩም መጺኹም ኣለኹም። ንዓኹምን ንኹላቶም ቤተሰብኩምን ብፍላይ ከዓ ንተኸታተልቲ ህድሞና ነባሪት ርሑስ በዓል ጥምቀት ከምኡውን ሓድሽ ዓመት እንዳበልና ኢና። ሃዋህው ናይ ሓድሽ ዓመት ናይ ሰሓቕ፣ ናይ ፍቕሪ፣ ናይ ዕልልታ ግዜ እዩ ዘሎ እሞኒ ከምኡ ይቐጽለልና ዓመት ሙሉእ። እግዚኣብሔር ኣምላኽ ከዓ ንሃገርና ብዓቢኡ ከዓ ንዓለም ይባርኸልና። ኣሜን። Thank you። ኣሜን። ሕራይ፣ ከምዚ ኣድም ኣቢለ ዝበልክዎ ኣብ መላለዪ መደብ ሎማዓንቲ ኣብ ኣብነታውያን ሰብ ሓዳር ኢኹም መጺኹም ዘለኹም። ቅድሚ ናብ ሓዳር ምኻድና እታ ንኸባቢ 13 ዓመት ኢኹም ኣብ ሓዳር ጸኒሕኩም። 14 ትገብሩ ኣለኹም ሕጂ። ጽቡቕ። ንኸባቢ 14 ዓመት ኢኹም ኣብ ሓዳር ጸኒሕኩም። መሰረት ናይዚ ዝኾነኩም ንድሕሪት ምልስ ኢልና እታ ንመጀመርታ ግዜ ገጽ ንገጽ ዝተረኣኣኹምላ፣ ዓይኒ ንዓይኒ ዝተረኣኣኹምላ መዓልቲ ከመይ ትዝክርዋ? ኣበይ እያ ነይራ? ኣበይ ቦታ እያ ነይራ? ኣብ ስራሕ እያ። ኣብ ሽዑ ግን ኣነ ምስ መሓዙተይ ማለተይሲ ከምዚ ኢሉ ሰብኣይካ ክኸውን ምስኡ ክትነብር ጌርካ ትሓስብ ኢኻ። ከም ናይ ኣዋልድ ዲና ስሒቕና። እንደገና ኣይትሓስቦን ኢኻ። ግን ኣብታ ናይ ላስት ቴሌፎን ትለዋወጥ፣ እንደገና ኢምፔሪያል ሻሂ ሰቲና ገለ ካብኣ እያ እቲኣ ሌላ ትመጽእ። ዘማማ ከመይ ትዝክራ እታ ናይ መጀመርታ መዓልቲ ንዊንቲ ጥምት ዘበልካላ? እወ፣ ኣነ ክገርመኪ ኣብ 2009 ድዩ? 2009። ስራሕ ኣይነበረንን። ሕጂ ኣለም ዝበሃል ኣብዚ ፍራንቸስካና ቤት ማሕተም ኣሎ፣ ሰብኣይ ሓብተይ እዩ። ከምዚ ክረኽባ ገለስ ኣብ ኣእምሮይስ ኣይነበረትን። ስራሕ የእትወኒ፣ ኣነ ስራሕ ጠጠው ኢለ ኣለኹ፣ ስራሕ ስኢነ ምስ በልክዎ፣ እዞም ኣስመራ ፋርማሲ ድዮም ሓቀይ እታ ካቴድራል ዘላ? እወ። ናቶም እዩ እቲ ፋብሪካ፣ ሼር ከምኦም ናቶም ቤተሰብ ገለ ሼር እዮም ኣብዛ ባርጂማ እንዳ ወረቐት እዩ እቲ ፋብሪካ። እሞ ከምዝን ከምዝን ሻዕ ኢሚዲየትሊ ሓሲብዋ። እሞ ምሕረተኣብ ኢሎም ነይሮም ሰራሕተኛ ምጻላ ምዃን ከኣ ኣብዮም ነይሩ ሰራሕተኛ። ከምዚ በሃል ዘይኮነስ ይወጽእ እቲ ሰብኣይ ጥዕሞን ገለ ይኸይድ ገለ ከምኡታት። እሞ ከምዚ ኣላ ምስ በለና ኣይተማታእኹን። ሓራይ ገለ ኢለዮ ኣብቲ ዞና ከኣ ስለ ዝነበርና ንዓይ ኢሉ ናብቲ ፋርማሲ የእትዩኒ። ነቶም ሰብኣይ ጸዊዑ ከምዝን ከምዝን ምስ በሎም እቲ ፋርማሲ ዘሎ ሕጂ ዓዚዝ እዩ ሽሙ። ኦኬ፣ ጸገም የለን፣ ደልዮም እዮም ከኣ ሰራሕተኛ ስለ ዘለዉ፣ ዋላ ፊዚካል ፊትነስ ናተይ ምስ ረኣዩ ክገብረልና ይብል እዩ ዝብል ርድኢት ነይርዎ መስለኒ፣ ከም ዝርድኣኒ። እንዲያሞ ኢሉ ወሲድኒ፣ ማኪና ገይሩ። ሽዑ ቅድሜና ኣትየን ጸኒሐን እሰን ሰራሕተኛ፣ ነናትካ ኣነ ሓንቲ ዓባይ ማሽን እያ፣ ካብ ግዜ ጥልያን ዝነበረት እያ። ንኸጽንዓ ሽዑ ተዛሪቦምኒ፣ ንዓ ከምዚ ጌርካ፣ ከምዚ ጌርካ፣ ከምዚ ጌርካ። ሽዑ ርእሰይ እንታይ ዝሓስብ ዘሎ፣ ስራሕ ስለ ዘይብለይ፣ ንዓይ ኣይኮንኩን ሓሳበይ ዘሎ። ስራሕ ስለ ዘይነበረኒ፣ ክንደይ እዮም ከ ደሞዝ ክብሉ እንድሕሪ ከምዚ ናይ ጉልበት ኮይኑ፣ እዚ ጥራይ ርእሰይ ተመሊኡ ዘሎ። ምኽንያቱ እንድሕሪ ስራሕ ዘይብልካ፣ ብዛዕባ ደሞዝካ ትሓስብ ነይርካ። እወ፣ እንድሕሪ ስራሕ ዘይብልካ ገንዘብ የብልካን። እንድሕሪ ስራሕ ክትጅምር ኮንካ ገንዘብ ክትረክብ ስለ ዘለካ፣ ከምኡ እዩ እቲ ርድኢት ነይሩ። ፋይናል በቃ፣ ሕጂ ምስ ወሰደኒ ምስ ረኣኹዋ፣ ኣብ በይበይነ ዝበሃል ነይሮም ከኣ፣ ዓቢ ክቡር ሰብኣይ፣ ነቲ ፋብሪካ መዋእሎም ዝሰርሕሉ፣ ነቲ ገዛ ካብ A ስጋብ Z ኣድቂቖም ዝፈልጥዎ። እቺ ንዓይ ምስ ረኣዩኒ ዋላ ኣይጸልኡን፣ ዓርከይ ኮይኖም በቃ። ሽዑ ጀሚረ ስራሕ ማለት እዩ። ኣብ በይበይነ ኣራኺቡ ኣርእይዎ እዛ ማሽን፣ ኩሉ እቲ ስራሕ በየን ይብገስ ኣበይ ይውድእ ገለ ኩሉ ኣርእዩ ኢሎም። ንዓ ዝወደ ኢሎም ጅሮ ብለታ እታ ገዛ ኣርእዮምኒ። ኣርእዮምኒ ስራሕ ተጀሚሩ ማለት እዩ። ሕጂ እንታይ ኢሎምኒ፣ እንድሕር ዳ ምዕባለ ኣርኢኻ ኣብ ዝሓጸረ ነዛ ማሽን ቀልጢፍካ እንድሕር ቢልካያ ከኣኒ ደሞዝካ ከኣ ተወሳኺ ኢሎምኒ። ሕጂ እቲ ናተይ ማይንድ ኣብ ከምኡ ጥራይ እዩ ዘሎ ስጋብ ሕጂ። ገንዘብ እየ ዝደሊ ዘለኹ ኣነ። ገንዘብ ጥራሕ እዩ ዝረኣየካ። እወ፣ ምኽንያቱ ንዊንታ መን ክሓስባ ወይ ነተን ኣብኡ ዝነበራ መሳርሕትና ኣሕዋትና መን ክሓስበን፣ እንዳሓስበን እየን ደሓር ክመጽእ። ብኽንደይ ኢኻ ጀሚርካ ደሞዝ? እታ ናይ መጀመርታ? 1500። 1500። 1500 ኢሎምኒ። ብዙሕ እዩ ናይ ሽዑ። እዋ፣ ገበታ። እኹል ገንዘብ እዩ ገበታ ነይሩ። እዩ፣ ገበታ። ምኽንያቱ ምስ ናተይ ዝነበርኮ ሲቹዌሽን ከዓ ምስ ዘይነበረኒ። ግን ስራሕ ስኢኑ ስለ ዝነበረ ከዓ። እወ። ሽዑ ዕረፍቲ መፂኡ፣ ነቲ ዕረፍቲ ክጥቀመላ ስለ ዝደለየ። ካባኻ ድየ ከዓ መፅየ። ምኽንያቱ ኣነ ምስ ኣደይ እንዲ ዓብየ፣ ኣብቲ ሰዓት እቲ ዋላ ናይ ፋይናንሻል ፀገም ነይሩኒ እዩ። ግን ከምዚ ዝተጋነነ፣ ሕጂ ንኻልእ ገለ ዘይኮነ፣ ዝተጋነነ ዘይኮነስ፣ ኣነ ከም ሰብኣይ ኣነ እየ ሰሪሐ ዝምፅእ እምበር፣ ኣደይ ስጋብ ሰዓት እቲ ክትሰርሕ ኣይትኽእልን እያ። መወዳእታ ጀሚረ። ሽዑ እቲ ዋና እንታይ፣ ነዛ ማሽን እዚኣ ቀልጢፍካ እንድሕር ኣፅኒዕካያ፣ ፅቡቅ ጌርካ ተቢልካያ፣ ፀገም የብልካን፣ ብዛዕባ ደሞዝ ስምምዕ ሽግር የብሉን። እቲ ማናጀር ከምኡ ነበረ፣ ካብ ቤላ ከዓ ተዋሂድና። ኣምላኽ ይመስገን። ንስራሕ ኣይሕደስን እየ፣ ኣይጋይሽን እየ። ኦኬ፣ ኢለ ምስ ረኣኹዋ ከቢድ እዩ፣ ማዕረ ህይወትካ እያ ተሕልፈካ። ምኽንያቱ ኣብኡ ብዙሕ ስታይ ዝኾኑ ነይሮም እዮም። እንድሕሪ ሒዛትካሲ ቀልጢፉ ረዳእ ተዘይብልካስ ዳርጋ ትኸራትመካ እያ። እንደገና ጥንቃቐ የድልያ። ኮቦርታ ዝበሃል ኣሎ፣ ካብ ጥልያን እዩ ዝመጽእ እቲ ፋብሪካ፣ እቲ መስርሒ ብኡ ገይሩ እዩ ናብ እቲ ወረቐት ምስራሕ። ካብ ጣሕኒት ገለገለ ነናቱ ስቴፕ ኣለዎ። ሕጂ ከምዚኣ ኢልካ ኢኻ ክትሕልዋ ዘለካ። ኣተኩሮ ዘድልዮ ስራሕ እዩ ነይሩ ኣተኩሮ፣ ማለት እዩ። ምኽንያቱ እንድሕሪ ከይድካሲ ይጥቕለል እቲ ኮቦርታ ኣበላሽወካ እዩ። ሽዑ ገለ ሩሎ ዝበሃል ኣሎ፣ እቲ ቦታት ገለ እናፈታሕካ ገልጠምጠም እዩ። ሕጂ በቃ ከጽንዓ ኣለኒ ገለ ኢለ። ምኽንያቱ ርእሲ ንኻልእ ኣቴንሽን ስለ ዝኾነ ንሰሊ ጥራይ። እግዚኣብሔር ይመስገን ኣይተጋየሽኳን፣ ኣብ ሰሙና ሒዘያ። ካበይ ናበይ ምስ ከደት ትመልሳ፣ እንታይ ትገብር፣ ከመይ፣ እንታይ ገለ ኩሉ ኣጽኒዕናዮ። ዋላ እቶም ኣብ ቤቤነ ዝበሃሉ ከይመጹ ድሕሪ ኣቐዲምና ኣቲና እቶም ክስታይ፣ ዋላ ነቲ ምጥሓን ከማን ባዕልና ክንገብሮ ጀሚርና፣ ዓቐን ናይቲ ወረቐት ገለ ኩሉ ኣጽኒዕናዮ። ኣብ ሰሙና ሽዑ ነቲ ማናጀር ከይደ፣ ዋ፣ ቤላ ኣጽኒዕናዮ፣ ከመይ ኣሎ ወረቐት ገለ። ንኣብነት ብዓረብያ እዩ ዝወጽእ፣ ክንዚ ዓረብያ ኣውጺእና ክብሉ ከለዉ፣ ሓሙሽተ ሽዱሽተ ዓረብያ ካብቲ እሶም ዝጽበይዎ ንላዕሊ በቃ ስኢንና። ጉልበትካ ነይሩ። ድዋዕዋዕ ንበሃል። ሽዑ መጺኦም ክሪኦ ከለዉ ይኽየፉ። እዚአን ግን ስራሕ ኣጽዒካና እየን ዝብላ ሽዑ። ንስኻ ቀልጢፍካ ደሞዝ ንኽትውሰኽ በቃ ምዕባለ፣ እቲ ርእሲ እሱ እዩ ዘሎ፣ በቃ ምዕባለ፣ ማሽን ኣጽኒዐ ሽዑ የዕርፉ ኣብ መጺኦም ማለት ምሳይ ዝሰርሑ ዝኽእሉ፣ ካብ መናእሰይ፣ ካብ ኣእምሮ፣ ብቋንቋ፣ ብኩሉ ክንረዳዳእ ንኽእል። ሽዑ ቤላ ሓደ መዓልቲ ከማን ሒዛት ነይራ፣ ደሓን በጽሖ። ብኸምዚ ይጅምር። ሽዑ ምስቲ ከማኻ መንእሰይ ሽዑ ትርኢ ሰብ ኢኻ፣ ዓይኒ ኣለካ፣ ኣእምሮ ኣለካ፣ ጥዑይ ሰብ ኢኻ፣ ትርኢ ኢኻ። ብፍላይ ከኣ ኣብቲ ናይ ኣለሰይ ይኩን ኣብቲ ናይ ፍዳሴ ሰዓት ተሓጻጺበን ቀያይረን ገለ ክመጻ ከለዋ ነገራት፣ ነገር ጓል ከኣ ምሻሎ፣ ዋይ እዚኣ ጓልስ ኬፍ ዘለዋ ገለ ገለ ትበሃል ምስ ሰምዕሩ። ሽዑ ብውሽጥኻ ኢኻ ትሓስብ ገለ ትብል፣ ኣይተጀመረን። ሽዑ ነይረን ከምዚ ስፒሎ ገለ ነቲ ትካል ኣይገድሶን እዩ። ኣብ ደገ ግን ክትሸጠን ኢኻ። እክብ ኣክባለይ ገለ መላኸፊ እዩ። እንታይ ሸይጠ ስታ ከውፀሉ 10፣ 20፣ ካብ 50 እዩ ዝሸጥ። ግን ኣነ እቲ ክስታይ ኣክባለይ የድልየኒ እየ ገለ ብሎ። ሕጂ ንሓንቲ ናተይ ሚዛን ተለይ ሽዑ ነዚኣ ተላሊና። ማለት እቲ ሰላም ኢልካ ትሓልፍ ነበርካ። ኪኖ ሓሊፍካ ሽዑ ስቴፕ ባይ ስቴፕ እዩ። እንድሕር ብሓንሳእ ኣለካ ቀልጢፍካ ኣይትላገብን ኢኻ ኩልኻ። ሃይ ኢልካ ትሓልፍ ስራሕካ ትሰርሕ። ኣብታ ካልኣይ ሳልሳይ ወይ ኣብቲ ሳልሳይ ሰሙን ራብዓይ ሰሙን በሎ ከዓኒ ሰላም ትበሃል ናብ ኢድ። ሽዑ ኣብ ዕላልካ ጅምር ኣብ መንጎ እቲ ናይ ሻሂ ግዜ ገለ ከምኡ። ሽዑ በቃ ተኣቢለ። ረይለ እስኪ የድልየኒ ገለስ። ይሄ እንታይ ትገብረላ? ትብስ ይሸጦ ቤላ ቅጣብ ኣለዎ ገለ ገለ። እሞ ደሓን እንድሕር ሸጥካ ፒሳ ተብልዓኒ ኸዳ ትብል። ግን ከምዚ ዓይነት ክትኣሪ። የናውሕ ዘረባ። ክኢላ ኣይኮንኩን ናይ ዘረባ። የናውሕ ዘለኹ። ግን ከምዚ ጌርኪ ገለ ኢለ። ኣይኮንካን። ፒሳ ተብልዓኒ ኢኻ ኢላትኒ። ኦኬ። ደሞዝ ምስ ወሰድኩ ቀዳመይ ተበላኻ ፊት ንዓሻ ከስትያ ፒሳ ከብልዓ ገለ ኣብ ርእሰይ ወዲእካ። ኖት ሒዘያ። ጽቡቕ። ብድሕሪኡ በቃ ቅድሚ ፒሳ ምብጻሕና ግን በቃ ሻሂ ንሰቲ ተቋጺርና። ናይ መጀመርያ ሻሂ ዝሰተናላ ኢምፔሪያል ሆቴል። ኢምፔሪያል። ኢምፔሪያል ሓፍታ ካብኡ ከም ዌይትረስ ኮይና ትሰርሕ ነይራ ሽዑ። ኦኬ። እስከ ኣዝዩ ጥዑም ዝኾነ እቲ ናይ ስራሕ ክትኣቱ ከለኻ ኣብቲ ስራሕ ቀልጢፍካ ከም ዝተላመድካዮ ከምኡ እውን ካብኡ ሓሊፍካ እውን ነቶም ኣብ ከባቢኻ ዝነበሩ መንእሰያት ክትላለ ነተን ኣንጻር ጾታ ዝነበራ ደቂ ኣንስትዮ ርኢኻ እውን ንዊንታ ከም ዝሓረኻያ ኢኻ ክትነግረና ጸኒሕካ። ዊንቲ መዓስ ኢኺ ናብቲ ስራሕ ኣቲኺ? ኣጀማምራኺ ከ ከመይ እዩ ነይሩ? መሓዛ እያ ንስራሕ ንጀምር ኢላህን። ማለት ኣብ ናይ ንገዛ ክሕግዝ ወይ ከዓ ነብሰይ ክኣሊ ኢለስ ኣይኮንኩን ጀሚረ። መሓዛ እያ ወሲዳትኒ፣ ንዓለይ ሰለጣን ዓይ ሰሊጣትኒ። ኣይመርጹን ነይሮም ወላ ካብተን ኣይኮነትን፣ ኣጋጣሚ ሲ እቲ ሲፍ ንመልኦ ነበርናስ እቲ እንድዒ እቲ ማናጀር እዩ እተው ኢልኒ። ጀምር ኢልኒ፣ ንዓ ተመሊሳ እሳ። እንዳሰሓቕና ተመሊስና። ሕጂ ገሳኪ ኣብ ክልተ ሰሙን እዮም ደሞዝ ዝህቡ። ወርሒ ኢኻ ሰርሐ ገዲፍያ ገርመኪ። ተሃኪያትኒ። ኣይቀጸልክን? ኣይቀጸልኳን። ሕራይ። ኣብታ ክልተ ሰሙን ዝኣተናያ ግን እቶም ገዛ ግን ፍቕሪ ነይርዎ። እቶም ኣብኡ ዝሰርሑ ነበሩ ብጣዕሚ ፍቕሪ ነይርዎ። ዋላ ሓቂ ሓሽ ፍቕሪ ምሂሮምና እዮም። ኣብ ብጣዕሚ እዮም ምሳሕ ብሓንሳብ ጸሎት ገይሮም እዮም ዝምስሑ። ብሓንሳብ ዋላ እተን ዓበይቲ ክጸርፈን ገለ ከሎ ኣይመልሳን እየን ከም ንኣሹ። ብጣዕሚ እየን ከዓ ንዐን ከዓ ተመሊሰን ይሕግዘን እየን ኣብቲ ናተን ስራሓት እየን። ሕጂ ኣብ ክልተ ሰሙን ምስ ኣተናስ ግብጃ ገይሮም እቶም ስራሕ። ሕጂ ግብጃ ገይሩ ኢሎም እንዳበሉ ከለዉ ኣብ ከምዚ ንግበሩ ከም ዓበይቲ እዮም። ዋላ ገሊኦም ከምዚ እንዳበሉ ከለዉ ነበሩ እዮም። ከምዚ እንዳበሉስ ፒሳ ኣብልዑና ኢልና ንሕና ክልቴና ሓንቲ ኣይረን እኳ ትበሃል። ሽዑ ካልኣይቲ ሰሙን ደሞዝ ክወሃብ ካብ ክልተ ሰሙን ክልተ ሰሙን ቀዳሞት ንሕና ኢና ንስራዕ ኣነ ንሳ ጓል። ንኣሽቱ ስለ ዝነበርክን። እወ፣ ንኣሽቱ ኣድያም ሽማ ሓንቲ ምሳይ ጀሚራ እያ። ምሳኣ ክልቴና ንስራዕ። እሱ እኮ እዮም ማለት ደሞዝ ንክወሃቡ ሓቂ ሓሽ ድሕርሕር እዮም ዝብሉ። ስጋ ስጋ ካብ በሃሉ እቶም ኣብኡ ዝነበሩ። ንሕና ቀዳሞት ንስራዕ። ቀዳመይ ደሞዝ ሒዝና ንኸይድ። ኣብ ወርሒ ግን ገዲፈያ። እሞ ኣብ ናይ ውሽጢ ወርሒ ግዜ ኢኹም ተላሊኹም ሲ? ኣብ ውሽጢ ናተን እሱ ክኸይድ እዩ ከማን እኳ። እወ። ከይሲ ሰሪሑ ሓንቲ ወርሕስ ኣብታ ናይ ዕረፍቲ ግዜኡ እንድዩ ኣብታ ናይ ዕረፍቲ ግዜኡስ ኣኪቡ ንኽኸይድ እዩ። እወ። ኣነ ኣብታ ናይ ወርሒ ግዜ ደኺመ። ብዓቢኡ እውን ከምዚ ዝበልክዮ ናይ ስራሕ መንፈስ ኣይነበረክን፣ ክትሰርሒ ኢልክን ኮንክን ተበጊስኪ ተሰሪሐ ኢለ ምስ ኮንኩን። መሓዛይ መሓዛይ እዩ ወፂኤ ግን ሽዑ ብድሕሪ እኳ ሰሪሐ እየ። ኣብኡ ዋላ ኣብ ካልእ? ኖ፣ ኖ፣ ኣብ ካልእ ቢዝነስ ሰሪሐ እየ። ሸቐጥ ሽጥ ነይረ እየ። እወ። ካብ ዱባይ ገለ ዝመፀ ክዳውንቲ እወ። ሰርሕ ነይረ። እሱ ግን ድሓር ህይወት ምስ ፈተነትና ማለት ኢና። ብድሕሪኡ ምስ ሞተ ግን እታ ህይወት ትበሃል ወይ ዓለም ትበሃል ሲ ድሕሪ ኣቦኻ ሞት ጊድኻ ትበሃል። እወ። ሳስ መፂኣትና ሓላፍነት ማለት እዩ። ክስማዓክን ሓላፍነት። ጀሚሩ እወ፣ ንዓናስ ማለት እዩ። ሓላፍነት ተሸኪምና። እንደገና እቲ ዝረኣኻ ኢኻ ምሳንኪ ትፈልጦ ኢኻ። ፀቢቕካ ኢኻ ትፈልጦ። ምኽንያቱ ዝቐረበልካ ማዕድ እዚ ኣይበልዕን ኢልካ ትሰግሮ ነበርካ። ሽዑ ግን ባዕልኻ ከተምፅኦ ረሃፅካ ከም ዝጀመርካ ማዕረ ክንደይ ነቦኻ ተመሊሱ ይቕሬታ ተተሓቱ ሓንቲ መዓልቲ ዝምለስ ዋላ ኢኻ ትብል ሓቂ ምዝራብ። ንኽምለሰልካ ወይ ንኽዝክሮ ጥራሕ ዘይኮንካስ ይቕሬታ ንኽትሓቶ ዋላ። በርከስ ከመይ ተመላልሶ ነርካ? እዚ በልዕኒ፣ እዚ ሰቲኒ፣ እዚ ክደኒ። ገንዘብ ሽምጠት ድዩ ይብለካ። እዚ የደሊ፣ እዚ ገለ። ሕጂ ዋላ ነቲ ምሒር ቀብጠርጠርሲ ንጎስ ንኸብፅሓካ ትምህርትስ ድሕር ገዲፍካ ከይዱስ ዘየብፃሕካ ንሞት። እቲ ምሒር ቀብጠርጠር እምበር ከም ሰብካ ክትከይድ ትኽእል ኢኻ። እወ። ገዲፍኒ ከይዱ እንድዩ ገለ ትብል። ብርእስኻ ክገይሽ ከሎ ባፅዕ ገለ ከይዱ ገለ። ብርእስኻ ሓፊልካ ባፅዕ ከይድካ ትዛወር፣ ገለ ትዛወር። እዚ ነይሩ። እዚ ሽዑኡ ግን ናበይኻ መፂኻ? ካብ ላዕልስ ናብ ታሕቲ ክትበፅሕ ከለኻ ማለት እዩ። ደረጃ ጌርካ ክትበፅእ ንላዕሊ ጥዑም እዩ። መፂእ ኢልካ ተወዲእካ ግን ሓፍ ንኽትብል ከቢድ እዩ። ግን ኣምላኽ ይመስገን ዋላ እቲ ፀጋ ሃብቲ ዝበሃል ይኸይድሲ እታ ፍቕሪ ግን ካብ ገዛና ኣይከረትን። ንፉዓት ኣሕዋት ኣለውኒ ኣምላኽ ይመስገን። ኣዴና እውን ንፍዕቲ እያ። ኣብ ህይወት ከዓ ናይ ግድን ዘሎ እዩ ክብን ለጠቕን ክትብል። ስድራኻ ከለዉ ኣይርዳእካን እዩ፣ እቲ ሕንቃቐ ስለ ዘሎ ኩሉ ነገር እውን ስለ ዘቕርቡልካ ኣይርዳእካን እዩ። እሳቶም ምስ ተፈለዩኻ ግን እቲ ሓላፍነታዊ ምዃን እቲ ክገብር እየ ናይ ምባል ሕልና እውን ስለ ዝሕዘካ ድሕሪ ኣቦኺ ኢኺ ስራሕ ከም ናተይ ኢልኪ ክትሕዝዮ ጀሚርኪ ማለት እዩ። እወ፣ ከምቲ ምስ ሓመመ፣ እናጸናሕኪ። ምስ ሓመመሲ ዋላ እቲ ዝነበረ ኣይብለካስ ግን ከም ክገብር እየ ክወፅእ ጀሚረ። ምስ ሞተ ልክዕ ኣቢለ እንድየ፣ ግን ምስ ሓመመስ ክሰርሕ እየ። ከመይ ምዃኑ ስራሕሲ ሽዑ ፈሊጠ። ግን እንታይ ገይና መሓዙተይ እቶም ምሳይ ዝለግቡ ነበሩስ ንፉዓት ስለ ዝነበሩ፣ ዓመፅ ስለ ዘይነበሩ፣ ከምዚ ግበሪ፣ ከምዚ ግበሪ ኢሎምሲ የንኩሱኻ እዮም። ሽዑ ሓንቲ 5 ሳንቲም ኣይትኸፍሎምን ኢኻ። ኣምፂእኻ ግን ትሸጦ ጥራሕ ተዝሮ። ሽዑ ጥዑም ጥዕመካ እየ ትሰልዲ። ሽዑ ግን ባባኻ ሓመም ገለ ጀሚሩ፣ ቀልጢፉ ኢኻ ሞይቱ፣ መንግስተ ሰማይ ዋርሶ። ኣሜን። ብድሕሪኡ ግን እታ ገዛ ግድን ክትከውን፣ እቲ ዝለመድካያ ከም ዝብለክ ዘለኹ፣ ዝለመድካያ ምስ ሰኣንካ ትምህርቲ ኢኻ። ትወፅእ ትደሊ ኢኻ። ተወፂኻ ከዓኒ ትልምን ኣይኮንካን፣ ክትሰርሕ ከም ዘለካ ሽዑ ትፈልጦ። ትረሃፅካ ከመይ ከም ምዃኑ ሽዑ ፈሊጥካዮ፣ ትፈልጦ ፅቡቕ። ኣታዊኻ ገንዘብ ምሕሻሽ ብዙሕ ኣይፈቱን እየ። ኣቑሑት ምግዛእ እየ ዝፈቱ። ሕጂ እግዚኣብሔር ይመስገን፣ እቲ ድስገር ሰጊርናዮ ማለት እዩ። ስለምንታይ ንብል ኢና፣ እግዚኣብሔር ዕላማ ኣለዎ። ልዕሊ ኩሉ ሰብ ጥዕና ኢና፣ ፍቕሪ ኣለና። ካብኡ ንላዕሊ ኸዓ ደሓን። ልዕሊ ኩሉ እቲ ተመክሮ ናይ ህይወት ዝወሰድክዮ፣ ኣብ ህይወት በሊሕኪ ዝኸድክዮ ይዓቢ ኮይኑ ይስምዓኒ። ኣዎ። ስድራኻ ከለዉ ከምዚ ክንብሎ ዝጸናሕና ይሕንቁኻ፣ ብድሕሪኦም ግን ኩሉ ነገር እንዳተምሃርካ፣ ሓላፍነታዊ እንዳኾንካ፣ ነታ ዓለም ትበሃል ነገር እውን ባዕልኻ ክትብድሃ፣ ጠጠው ኢልካ ብክልተ እግርኻ ከመይ ጌርካ ከም ትሰግራ እንዳተምሃርካ ኢኻ ትኸይድ። ነዚ ኩሉ ሰጊርኪ ንስኺ እውን ሓላፍነታዊት ሰብ ስለ ዝኾንኪ እውን በዚ ኣጋጣሚ እዚ ክትምስገኒ ይግባኣኪ እዩ። የቐንየለይ። ሕራይ፣ ናብታ ናይ ሌላኹም ክመልሰኪ፣ እዛ ማማ ተንኪፍዋ ጸኒሑ እዩ፣ ኣብ ስራሕ ኢኹም ተላሊኹም። ንስኺ ኸ ከመይ ትዝክርዮ ኣብታ ናይ መጀመርታ ሌላኹም? ንሕና ከም ነታ ምሳና ዝነበረት ጽቡቕ ዲፕሎማሲ ነይርዎ። ንሕና ኣርያለይ ገለ ብለና ከምዚ ክሳይ ኣይትመስለካን። መተኣታታዊ ነበረት። እወ፣ ንሕና ግን ኣነ በዛ ነብሰይ ኣይመሰለኒ፣ ንዓይ ምሳይ ድቐርብ። ምስታ ምሳይ ዝነበረት ጓል ግን ጽቡቕ ስለ ዝነበሮም መጺኡ ኢና ንብላ ነርና። ክሓልፍ ገለ ከሎ። መጺኡ ገለ ንብላ። ኣይ፣ ገለ ትብል፣ ዋይ፣ ገለ ኢላ ሓፈር ትብል። ከምኡ ዓይነት ሰብ እያ ነይራ። ኣብ መወዳእታ እግዚኣብሔር ናትካ ተይልዎ፣ ዋላ እቲ ዕላማና ክልቴና በየን መጺና። ምሻሎ፣ ኣነ ናይ ወርሕስ እቲ ናትካ ዝበሎ እግዚኣብሔር እዩ እምበር። ብሓቂ። እወ፣ ናትና ኸዓ፣ ናትና ሒዝና ወጺና ካብ ስራሕ ማለት፣ ነቶም ስራሕሲ። እታ ናይ መጀመርታ ሻሂ ዝሰተናያ ግን፣ ደሓር ከም ጉንበት እዩ ነይሩ። ሻሂ ንሰቲ ገለ ተባሂልና፣ ሓራይ ገለ ኢለ ብስራሕ ኢኻ ማለት። እታ ናይ መወዳእታ ላስት ዝገደፍኳ ማለት እዩ። ገድፈ እየ ኢለ ደበልኳ። ቴሌፎን ተለዋዊጥና ምስ ኩሉ ሰብ ማለት እዩ። ሻሂ ንስተ እሞ ተባሂልና ሻሂ ሰቲና። ብፍሉይ ምስኡ ዲኻ ነርካ? እሺ፣ ብሓባር? እታ ናይ ሓንቲ መዓልቲ ምስኡ እምበር። ምስታ ጓል መፂና ኢና፣ ንሳ ግን ገዲፋትና ኸይና ደንጊዩ። ሽዑ ክልቴና ሻሂ ሰቲና። ብድሕሪኡ ግን ክልቴና ሻሂ ንሰቲ ጀሚርና። ዋላ ንሳ ሲ ብዙሕ ኣይትመፅን እያ። መንጢል እያ። ክርዳእ ጀሚሩ ማለት ድዩ? እንዴ? እወ፣ ተረዲእዋ እውን ክኸውን ይኽእል እዩ። ካብ መጀመርትኡ ግን ዘማማ፣ ምስኣ ጥቡቕ ርክብ ምግባርካ ንዊንታ ስለ ዝደለኻ እዩ፣ መተኣታተዊ ክኾነካ ስለ ዝደለኻ እዩ ክኸውን ዝኽእል። ኣይኮነን። ኣነ እንታይ ኮይኑ ይስምዓኒ መስለኩ፣ ኣነ ሕጂ ክሓስቦ ከለኹ፣ ከምዚ ቀልጢፉ ዝሕወስ ሰብ፣ ቀልጢፉ ዝሕወሰካ ሰብ ኣሎ። ምስ ተሓወሰካ ግን ንብዓይኒ ፍቕሪ ዘይጠመትካ ንሕውነት ኢልካ እውን ትቐርቦ ሰብ ኣሎ። ኣነ ኮይኑ ዝርዳእኒ። እወ። ምኽንያቱ ሰገን እንድያ ሽማ ሓቀይ። ሰገን። ክቐርባ ከለኹስ ኣብ ርእሰይስ ወላ ሓንቲ ክስታይ ኣይነበረን። ግን ኣዝያ ጥዕምቲ ሰብ እያ። ስነ ስርዓት ዘለዋ ከምዚ ናይ ቤተክርስትያን ሰብ እያ። ክቐርባ ከለኹ ግን ኣነ በቃ ከምዚ መሳርሕተይ ሓብተይ እየ ቀሪበያ ንዓ። ቀልጢፋ ስለ ዝለገበትኒ ማለት እዩ። ዋላ እተን ካልኦት ዓበይቲ ነይረን እኮ እየን። ቀልጢፈን ዝለግባኻ ሰላም ዝብላኻ ገለገለ። ንሰገን ግን ቀልጢፋ ስለ ዝለገበትኒ ኮይኑ ይስምዓኒ። ምናልባሽ ናታ ኣብ ውሽጣ ትሓስቦ ንሳ ኸ ይህልዋ ኣይፈልጥን። ምክንያቱ ከማ ፍጡር እየ ኣነ። ክመጽእ ከለኹ በቃ ከይረኣኹዋ ዋላ እንድሕር ክሳይ ኮንስ ኬፍ ደይበኒ። ንዓ ነታ ሰገን። ዋላ ንሳ እውን ከምኡ ደስ ይብላ። ናታ ስምዒት ደሓር ይክርዳእን ጀሚሩ። ብኣ ካብ ቃላ ስለ ዝሰማዕኹ ደሓር። ምናልባሽ ድሕሪ ተቐራሪብካ ትዕል ኮንካስ ገለ ፖይንት ተውፂኻ። ሽዑ ግን ምስቲ ወዲ ሙሳ ድዩ ነይሩ ሽዑ መሳርሕትና? ገለ ዕላልሲ፣ እዛ ናይ ሰዓት 6 እያ ካብ ኩሉ ክሳይ ገይራትኒ። ኬፍ ዘለዋ ክወፅኣ ከለዋ ገለስ ኣብ ርእሰይ በቃ ነዚኣስ ገለ ክገብር ኣለኒ ሓንሳብ የሚን እየ ማለት እየ። እቲኣ እንድያ ለጊባትኒ ደኣኒ። ከምኡ ዓይነት ርድኢት ካብ መጀመርያ ሒዘ ኮንኩ መፅየ ክመፅእ ከለኹ ስራሕ እየ መፅየ፣ ንእንጀራ እየ መፅየ፣ ነቲ ገንዘብ ኢለ መፅየ። ግን ከምኡ ኸዓ ከጋጥመካ ኸዓ ባህርያዊ። ምክንያቱ ገለ ነገር ኣሎ፣ ገለ ሓይሊ በሃሊ እየ ኣነ። ብናተይ ርድኢት ክብሎ ከለኹ። ሽዑ በቃ ፈትያ፣ ኬፍ ሂባትኒ። ንክዛረበ ግን ዓቕሚ ኣይነበረንን፣ ክኢላ ናይ ዘረባ ከዓ ስለ ዘይኮንኩ። ገለ ፖይንት ግን ተረዳዲና ከም ዝብለኪ። ሽዑ ንመጀመርያ ዋላ ኣብቲ ሻሂ ሰተናሉስ፣ እንደ ዋላ ሕጂ መሊስ ኢለ ክሓስቦ ከሎስ ይዕሊልና ዲና ኸ? ገለ። ሽዑ ኢና ኸ ክሳይ ንኾንና ናይ መጀመርያ ሰብ ሓፍታ እውን ክሳይ። ሻሂ ሰቲና ይዕሊልና ገለ። ሽዑ በቃ ከምኡ እንዳልካ ምልማድ መፂኡ። ኣብ ነፍሲ ወከፍ ዝደወልኩላ ትመጻኒ፣ ሻሂ ሰቲና ዓሊልና ንኸይድ። ከምኡ እንድሕር መፂኡስ ሕጂ ርእስካ እንታይ ድሓስብ? እዚኣስ ማእሙን እያ ኮይስ ክትብለኒ ኣነ። ከላ እዚኣ ማእሙን ኮይስ ክትብለኒ እያ፣ በቃ ሕጂ ዳ ገለ። ዋላ እቲ ገለ ክፋል ፍርሒ ናይ ውሽጥኻ ከምዚ ተይላስ ከምዚ ዶ ኾን ትብለኒ ዝበሃል ቃልስ ጠፊኡ የለን። ኮንፊደንስ ዳገበርካ። እዋ፣ ሸዓ፣ ኣቲ ናይታ ተራ ዶንጊ ገለ መፂኡ ሸዓ። ገና ኣብ ኦኬ ናትካ ናትካ ከይተባሃልና ኮልና እዚ። ይድውለላ እንድሕር ዶንጊያ፣ ተራ ዶንጊኺ። ኖ፣ ኖ፣ ከምዚ ከምዚ እንድያ በል ሻንሰ ትልዕል። ሽዑ ኩሪ ጀሚራ፣ ኣነ እንድሕር ምድንጓይ ኣይፈቱን እየ ከም ባህሪ። ዋላ ኣብቲ ማእሙን ደይኮንኩሉ ሰዓት ክትመጻኒ ኮላስ ንእሽተይ ኮርነፍታስ ኣብ ውሽጠይ ይረኣየኒ ነይሩ። እቲ ምድንጓይ ማለት እዩ። እወ። ሽዑ መወዳእታ ግን በቃ ከም ዝብለኪ ተረዳዲእና ብቋንቋ ኣብ ከምዚ ደረጃ ከዓ በጺሕና። ሽዱሽተ ቆልዑ ኣቑፋትኒ ዕድመን ጥዕናን ይሃባ። ኣሜን። እስከ እታ መሰረት ናይ ፍቕርኹም ዝኾነት ናይ ስራሕ ቦታ እያ ነይራ። ነንወርሒ ኢልኩም ክልቴኹም ዘማማኻ ብቦታኻ መጺኻ፣ ዊንቲ እውን ንእግረ መንገዳ ኢላ ዝጀመረታ ስራሕ መሰረት ናይ ፍቕርኹም ኮይናስ ክሳብ ኣብዚ ደረጃ እዚ ኣብጺሓትኩም። ብድሕሪኡ ሻሂ ክትሰትዩ ጀሚርኩም። ፍቕርኻ ደኣ እሞ መዓስ ኢኻ ገሊጽካላ? ወል ሕጂ እንታይ ክብለኪ መሲልኪ፣ ቀልጢፈ ንቦታ ኣይከድኩን። ቁሩብሲ ንኣሃዶይሲ ግዜ ሰሪቐዮ ምባል ሓይሽ። ካብቲ ዘፍቀዱለይሲ፣ ነቶም ዘፍቀዱለይ ኣሃዶይሲ ግዜ ሰሪቐዮም ሽዑ። ምኽንያቱ ምኻደይ ኣይክተርፈንን እዩ። ግን ዝጀመርክዎ ድንሽ ከዓ ክበስለለይ ኣለዎ በሃሊ እየ። ጠጢቐ ድሕሪ ከይደስ በሲሉስ ክውዳእ ኣለዎ። ብርዲት ኣለኒ። መወዳእታ ማእሙን ምስ ኮንኩ፣ ምስ ተገላለጽና ገለ ማለት እዩ። ከምቲ ዝበልክዎ ሻሂ ምስታይ እንድሕር በዚሑስ ግዲ ምስ ተገላለጽና ክኸይድ ከለኹ ነጊረያ። እሞ በቃ ኣነ ኣሃዱ ከይድ ኣለኹ፣ ነገራትናስ ማእሙን ተረዳዲእና። ኦኬ ተባሂሉ። ኣብ ኣሃዱ ዝኸድኩሉ ከዓ ኢች ኤቭሪ ዴይ ምሸት ምሸት ይብለላ ነይረ። ገልዓሎ እየ ነይረ፣ ኮኔክሽን ነይርዎ እዩ። ሽዑ ሞባይል ኣይነበረንን። 15 20 ከፊልካ ክትድውል። ፍቕሪ ዘይገብሮ የብሉን። ዋላ እንድሕር ደይብለይ ካብቲ ድኳን ናይ ቦጦሎና ከይደ 50 100 ይወስድ እየ። ክብሪ ሃብሎ ተባህሉና ከማለይ። በርከ ተረዲኦም ይህቡኻ ይርድኡልካ እዮም። ኖ፣ ኖ፣ ንምንታይ ኣይትወስዶ እኮ ዋላ ንኻልእ ገልጠምጠም ነይሩ ክኸውን ይኽእል እኮ እዩ። ግን ንስኻ ኣይሰኣንካን። ከፊለ ይድውል፣ የዕልላ። ልበይ ዕርፍ ለለይ። በቃ ሽዑ ኖርማል ኾን። ንጽብሒታ እታ ሰዓት 6 ናይ ምሸት ከኣ ልክዕ። በቃ መዓልታዊ ሳላ። መዓልታዊ። እንድሕር ሓንቲ መዓልቲ ኣጉዲለ ገለ ኣጋጣሚ ተፈጢራ ኣላ ማለት ወይ ናይ ሰራዊት ነገር ወይ ስራሕ ተዋሂብና ኣለና ወይ ኣብ ገለ ኣለና ወይ ዋርድያ ወፂአ ኣለኹ ገለ ተዘይኮይኑ ግድን እየ ዝድውለላ። ሽዑ እንታይ ኮይኑ ማእሙን ኣላ በቃ። ሽዑ ገፍ ሓሲበ። በቃ ዋላ ንሓለፍተይ ክልምን ኣስመራ በፂሐ ክመፅእ ኣደይ ሓሚማ። ፍቕሪ ፍቕሪ እዩ። ኣደይ ሓሚማ። ደሓን እዮም ከዓ፣ ኣደይ ከዓ በቲ ናይ ኣደይ ከዓ ሓደ ምዃነይ ከዓኒ ይሰዱኒ ነይሮም እዮም። ንዓስ ከዓ 10 መዓልቲ በፂሕካ ምፃእ። ገለ ኣጋጣሚ ሕክምና እንድሕር ኬድካ ነገር ሰራቒ ከዓ ኪድካ ስርቕ ኣቢልካ ክትመፅእ፣ በፂሕካ ክትመፅእ ገለ እቲ ኮኔክሽን ክስታይ ኮይኑ፣ በቃ ስጡም ኮይኑ። ብድሕሩ ናይ ግንባር ስፖርት ተባሂሉ ብገለ ምስ መጻኹ ነዊሕ እዋን ኣስመራ ኮፍ ኢለ፣ በቲ ኣሃዶይ ማለት እየ። ሽዑ እቲ ርክብ ክሳይ ኮይኑ። እንዳደልደለ ኸይዱ። እወ፣ ቤላ በቃ ሽዑ ምቁያቕ ጀሚሩ። ሽዑ ዳኣ እንታይ ትሕስን እያ ናተይ፣ እንድሕር ደንጊኺ ካብቲ ዝነበረ ፍርሒ ወፂኤስ ናብ ካልእ ኣክሽን እየ ኣትየ። ዋላ ንስድራኣ ከማን ፈሊጦም እዮም፣ ስድራኣ ተላሊና ኢና። ኣዕሩኽ ምዃናስ ፈሊጦም እዮም። ሹቕ ኣድያ ኬፍ ኣለዋ። እስከ ቅድሚ ናብዚ ናይ ስድራ ምብጻሕና፣ ክሳብ ክንድኡ ኣብ ሓጺር ግዜ ኢኹም ከተፍቅራ ክኢልካ። እዋ። ክሳብ ክንድኡ ናትካ ምርጫ ክትከውን ዝገበራ ነገር ፍሉይነት እንታይ ስለ ዝረኣኻላ ኢኻ ንዊንታ? ኣብቲ ሰዓት እዚ ኬፍ ዘለዋ ጓል እያ። እዋ። ማለተይሲ፣ ንሓንቲ ጓል እኳ ብፀጉሪ ዓይና ትፈትዋ ኢኻ። ቅርፂ ሰብነታ ትፈትዋ ኢኻ። ከምዚ ሕጂ ኣይትርኣያ፣ ቀጣን ፅብቕቲ ይበላ፣ በቃ ኣከዳድና ገለ ዋላ ኩሉ ቅርፃስ፣ ሕጂ እውን ፅብቕቲ እያ ቅርፃስ ኬፍ ዘላ። ነይርዋ። ኖ፣ ኖ፣ ሕጂ ማለት ሲ፣ ሕጂ ጓል ኣንስተይቲ እንድሕር ደኣ ቆልዑ ኣብዚሓ ገለ ብሽ ገለ ነብሳ ዕዝዕዝ ገለ ኣሎ። ቤላ በቃ ቅርፃ ገለ ኩሉ ነገራ ቤላ ነይራ፣ ኣከዳድና ኬፍ ነይርዋ ሽዑ። ኩሉ ነገራ ምስ ረኣኽዋ ግን በቃ ልበይ ሳብ ኩሉ ምስጥ እየ። እዚኣ ማእሙን ኢለ ሽዑ እዛ ዝብለክ ኮይና። ናይ መወዳእታ እዚኣ እያ። ያ። ዊንቲ ኸ እንታይ እዩ መሲጥኪ? ገጅፍ ወዲ ፈቱ ኸይኩም። ወዲ። ከምዚኣ ዶ ነይሩ ሽዑ ክትላለዮ ከለኹ ወላ ካብዚ ዋ፣ ንላዕሊ ነይሩ? ከም ዘርማርዮን ከረንዴሳን ክኾነኒ ኢለ። ከሳራ ደይብሉ። ተጎዝጊዝክዮ ዘማምቐኪ። በቃ ጉዝጉዝ ምባል ተሓይሽ። ካብ ቀደመይ ደሓን እየ። ካብ ንእስነተይ ከምዚ ገጅፍ እየ ነይረ። ማለት ከምዚ ዘኽፍል ኣይኮነ። ሕጂ ግዳ ዋላ ምስ ዕድመ ከማን ደሓን ኣለኹ ባህሊ እየ። ግን ካብ ቀደመይ ከዓኒ ፊዚካሊ ገጅፍ እየ ነይረ፣ ካብ ንእሽተይ፣ ካብ ህፃነይ። ደላላ ኢኻ ነይርካ። እወ፣ ሕጂ ምስ ዓበኹ ወይ ከዓ ድሒረ ፋታ በሊዐ ዘምፃኹ ነብሲ ከይመስለኪ በዚ ኣጋጣሚ። ካብ ቀደም ዝነበረ እዩ፣ ተሃነፀ እዩ እዚ ነብሲ እዚ። ሕራይ። ካልእ ከ እንታይ እዩ ዝምስጠኪ ነይሩ ካብቲ ደጋዊ ትርኢቱ ወፃኢ? ውሽጣዊ ብሉፅነቱ እንታይ ነይርዎ? ኣነ እኮ ሓቂ ምዝራብ፣ ምሻሎ፣ እንድሕር ፈቲኻ፣ ፈቲኻ እንዲኻ። ባህሪ ገለገለ ዘይኮን ፈቲኻ ኢኻ። ልብኻስ በቃ ፈትያ ኣላ፣ ወዲቓ ኣላ። ካልእ ነገር ግን ከም ሰብ ከኣ እስኻ ከም ትኾነልካ ኢልካ ትሓስቦ ወይ ትመርጾ ግን ጥዑም ምሻሎ ምስኪን እዩ። ኣነ ደንጓይት እየ ወይ ዝኾነ ነገር ሸለል፣ ብዙሕ ሸለል ይብለኒ። ብዙሕ ዝገድፈለይ ነይሩ። ስለዚ ንስኻ ከይከውን ግን ኣነ ፈትየ። እታ ፍቕሪ እያ። ስለዚ ዘፍቀርኩ እየ። ካብ ኣሃዱኡ ነዊሕ ጠፋእኪ ነይሩ ክኸውን ይኽእል እዩ። ምኽንያቱ ናይ ሃገር ጉዳይ ስለ ዝኾነ። ክመጸኪ ከሎ እንታይ ስምዒታት ይስምዓኪ ነይሩ? ማዕረ ክንደይ ኢኺ ናፊቕክዮ ትጸንሒ ነይርኪ? ባንዴራ ተቢልካ ኢኻ ትጽበ ሸው መጽየት ኢልካ። ካብ ጨጉርኻ ሒዝካ ሰዓት ሰዓት ኢኻ ሳብ ኣለካ ፕሌን ከም ትመጽእ ኢኻ ትጽበ። ክሳብ ዝመጸኪ። ማለት ኣውቶቡስ ናብ ፕሌን እያ ተቐይራ። መጽየ ኣለኹ፣ መዓስ እዩ ዝመጽእ ኣውቶቡስ ኢልኪ? ወሪደ ኣለኹ ክብለካስ ማርያ ኢኻ ተብል። ሓቂ ሓይሽ ኣብቲ ሰዓት እቲ እኳ ከቢድ እዩ። ከምዚ መዓስ ይመጽእ ጥራሕ ኢኻ ትብል። ናፍቖት። ብርትዓት መዓስ ነይሩ። መጽእ፣ መዓስ መጽእ፣ ደንጊኻ ኢኻ ትብል። ኣብ ሓዳር ዘለዋ ከመይ ገይረን የብልዎ ነይረን ኢኻ ትብል። እቲ ምድንጓይሲ ከመይ ኢለን መሳኪን ኢኻ ትብል ብሓቂ ጥዑም ኣምላኽ። ምስ ወነንካያ ግን በቃ። ሩፍ ትብል። ሩፍ ኢኻ ትብል። እሱ ኸ እንታይ ምድላዋት ጌርኪ ትጸንሒ ነይርኪ ክመጽእ እየ ክብለኪ ከሎ? ዋላ ሓንቲ እንታይ እሞ ንስኻ ካብ ነብስኻ ምምሻጥን ክሳይን ሓሊፍካ እንታይ ተጸባቢቕካ ተጸባቢቕካ ኢኻ ክትጸንሕ። ግን እታ መዓልቲ ትጽበያ። ናይ ግድን እዎ፣ ናፍቖት ስለ ዘሎ። እስከ እዛ ማማ ንዓኻ ኣብዚኣ ክሓተካ፣ ዊንታ ኣብ ኣከዳድናኣ ትግደስ ከም ዝነበረት፣ ኣብታ ናይ ሰዓት 6 ክትወጽእ ከላ ብፍሉይ ትጥምታ ከም ዝነበርካ ክትነግረና ጸኒሕካ። እንታይ ትዝክሮ ነይሩ ብፍሉይ ትኽደኖ ዝነበረት ኣብቲ ግዜ እቲ ዝነበረ ስታይል እንታይ ነይሩ ዘጸብቐላ ንዓኣ ትብሎ? ምስ ዝነበረቶ ሽዑ ከምዚ ድረስ ዓይነት ኮይኑሲ ምስ ነብሳ ዝጠብቕ ገለ ክዳን ነይራ። ብፍላይ ስጋብ ዝብ ቁሩብ እዋን ነይራ ኮይኑ ስምዓኒ እታ ክዳን ኣይርስዓን እየ። ካብቲ ካልእ ክዳውንታ ዋላ ኩሉ ትኽደኖ ደሓን እንዲ ነይሩ ጽቡቕ። ካብቲ ኩሉ ክዳውንታ እታ ናይ መጀመርያ ዝረኣኹዋ ፐርከ ንጎ ስራሕ ምስ ኣተወት ኣይረኣኹዋን። ኣቐዲማ ኣትያ ቀይራ ኖርማል እቲ ናይ ስራሕ እቲ ናይ ዩኒፎርም። ስራሕ እያ ገይራ። እቲ ናይ መጠቕለሊ እያ ገይራ ነይራ። ናይ ምሸት እየ ሕጂ ዝሪኣ ዝያዳ ደብላ። ኩልና ሰራሕተኛ ተሓጻጺብካ ገለምታት ገለ ክትወጽእ ከለኻ፣ ፈሪምካ ስለ ትወጽእ ኩልኻስ ትረአ ኢኻ። ሽዑ ንሕና ምስቲ ናይ ማሽን ምሕጻብ ገለ ገለ ከኣ ስለ ዝነበረና ድሕር ኢና ንብል ካብቶም ሰራሕተኛ ዝወጽዎ። ግን ኩልኻስ ካንቸሎ ብሓባር ኢኻ ትኽፈት። ሽዑ ኣብኡ እየ ዝሪኣ ኣብቲ ናይ ሰዓት 6። እቲ ካልእ እዋንሲ ብዙሕ ክሳይ ኣይኮነን። በቃ ቀያይራ ሌጋ እንተኮይና ገለ ንገዛ ክትከይድ ኮላስ ብፍላይ ኣብ ጽርግያ ምስ ወጸትስ እንዳ ወረቐት ትሰርሕ ኮይኑ ይስምዓካ። ነቲ ስራሕ ኣይኮንኩ ዘነኣእሶ ዘለኹ፣ ዓቢ ስራሕ እዩ፣ ዓቢ ትካል እዩ። ፈልከ ንሕና ከይተወለድና ከማን ዝነበረ ትካል ኮይኑ ይስምዓና። ባዕሎም በይበይና ካብ ጸንሑ ልዕሊ 50 ዓመት ሰሪሕና እዮም ዝብሉ እቲ ገዛ። ሕጂ ከነኣእሶ ኢለ ኣይኮንኩን። ግን ምሽ ኣሎ እቲ ናይ መንእሰይ ነገር ጽርግያ ምስ ረኣኻስ እንዳ ወረቐት ትሰርሕ ኢልካ ይጽበየና። ቤላ ኩሉ ነገራ በቃ ዋእ። ካብኡ እዩ ትጅምር ትምሳጥ። ንጽብሒታ ሽዑ ሰዓት ኣኺሉ ንስራሕ ክመጽእ ከለኹ ብዛዕባ ስራሕ ኣይኮንኩን ንሓስብ። ኦልሬዲ ኣትዩ ኢለ ስራሕ እቲ ገንዘብ እኳ ተረኺቡ እዩ። እዛ ቆልዓሲ ገለ እንዳበልኩ መጽእ። ርእሰይ ከምኡ እንዳኳሕኳሕ ንመጽእ። ምስ ረኣኹዋ ከዓ ዓርፍ ብል ኣብ ስርሒ ክኣቱ። እንደገና እቲ ስራሕ ከዓ ክዝንብዕ ይብልካን ቀታሊ ስራሕ ይብለክ ኣለኹ። ካብ ድሕሪ ዘንቢዕካሲ ገለ ሒዛትካስ ኣብኡ ሕጻ ትገብረካ እያ። ስርሒ ከዓ ክትንቀቕ ስለ ዘለኒ ኣይሰርሕ። እታ ናይ ዕረፍቲ ግዜ እታ ናይ ሻሂ ግዜ ንገዛእ ርእሳ እውን ኣላ። ሽዑ ከስተውዕለላ ጀሚረ። ጽቡቕ። ላዕልን ታሕትን ዝበዝሖ ፍቕርኹም፣ ምፍልላይ ዝነበሮ ናፍቖት ዝበዝሖ ፍቕርኹም፣ ኣብ ኣስመራ ክትመጽእ ከለኻ ብፍሉይ ተስተማቕርዎ ነይርኩም። መዓስ ኢኹም ወሲንኩም ንስድራ ከተላልይዎም? ቀዳማይ ንስድራ ዘላለየ ኸ መን እዩ ነይሩ? ኣነ እቲ ኣነ ይመስለና፣ ኣነ እየ ገዛ ወሲደ እያ መስለን ድዩ? ኣነ ኣሕዋተይ ሓበን ሓብተይ ኣብ ክሳይ ትሰርሕ ነይራ፣ ኢምፓየር ትሰርሕ ነይራ። ምስ ኣስመራ ከዓ ብስራሕ ኣጋጣሚ ተላልዮም። እቲኣ ገዛና ድኸድናላ ግን ጥምቀት፣ ከም ጥምቀት ነይራ። ኣብ ገዛ? እዎ። ሽዑ ከይድና ቡን ምጻእ ኢላቶ ነይራ ሓበን ሓብተይ። ዓዲማቶ ነይራ፣ ምሳና ውዒሉ ማለት እዩ። ሽዑ ምስ ገዛና ምለን ተለን። ኣጋጣሚ ኻስ ኣብ ኮይና እውን ካብኡ ጸኒሖም። ጥምቀት ምሳና ኢሎም ድመጹ። ፍርቂ ቤተሰብ ረኺቦም። ፍርቂ ቤተሰብ ሲ ኣብኡ ከለውስ ረኺቦም ማለት እዩ። ንስኺ መዓስ ተላሊኽየን ንኽብርቲ ወላዲቱ? ሕጂ ንስድራ ዓርከይ ኢልኪ ዲኺ ኣላሊኽዮም ወላስ ከም ኖርማል ጋሻ መፂኡ ኣብቲ ጥምቀት ተዓዲሙ መፂኡ? ጥምቀት ደይኮን ጥምቀት ናይ የሱስ ክርስቶስ እዩ። ጥምቀት በዓለ ጥምቀት እዩ ነይሩ ማለት እዩ። እወ። ልክዕ ከምዚ ነብዕሎ ዘለና በዓል፣ በዓል ጥምቀት ማለት እዩ። እዎ፣ ኣብ ጽብቕቲ መዓልቲ ኮይና ናይ ኣጋጣሚ እውን በዚ ክቡር በዓል ነብዕሎ ዘለና ማለት እዩ። ንዓኹም ንኽልቴኹም መሰረት ዘንበረልኩም ክሳብ ሕጂ ንከባቢ 14 ዓመት ኣብ ፍቕርን ኣብ ሓዳርን ዝጸናሕኩም ንመላእ ተኸታተልትና ከዓ ብፍላይ ከዓ ንኣመንቲ ክርስትና ከዓ ደጊምና ደጋጊምና ርሑስ በዓለ ጥምቀት፣ እንኳዕ ናብ በዓለ ጥምቀት ብሰላም ኣብጽሓና ክንብለኩም ንፈቱ። ዕላልና ክንቅጽል። ዊንትያ መንጎ ቆሪጸኪ። ጸገም የለን። ሻ ግን ኣሕዋቱ ይፈልጣ እየን ነይረን። ኣጋጣሚ እሱ ስእሊ ድወስድ ዘሎ ኣኮይ ኣሞይ ዓባይ ድረየን ዘሎ እምበር። ኖርማል ሽዑ ተላልዩ። ምሕረተኣብ ከም ዝበሃል ማማ ግን ኩሎም ሽም ስለ ዝበልኮም ግን ምሕረተኣብ ዝበሃል ተመሓዛይ ድዩ ሓላፊ መገዲ ግን ፈሊጦም ኣለዉ። እታ ሽም ፈሊጦም። እታ ሽም ፈሊጦም። ብኸመይ ፈሊጦማ ማለት እዩ? ኣብ ሽዑ ምሕረተኣብ ዝበሃል ኢለ ስለ ዘበልኩ። ቀጻሊ እውን እድውል። ቴሌፎን ከዓ ቢዚ። ሕጂ ኣደይ ግን እምበር ኣደይ ኣዲኣ ማለት እያ። ምስ ሰማይ ዋርሳ ምሕረተኣብ ሶስ ኢላቶ እምበር ገዛ እንዳ ቴሌፎን ተቐበሎ። ተቐቢልዋ ሕጂ ኣድል ከሎ። ጻጽሒት ነይራ። ቻው ክብላ ከሎ ዕጸዋ፣ ዕጸዋ። ናይ ገዛ ቴሌፎን ድያ ነይራ? ናይ ገዛ ቴሌፎን ድያ? ከም ባዕልኻ ከም ተራኸበትካ ዓጸዋ ትብሎ ነይራ። ኣዲሽ ሽኮር ዕጸዋ ትብሎ ነይራ። ሕጂ ቴሌፎን ኩሉ ሰብ ፈሊጡ። እንደገና መዓልቲ ክልተ ግዜ ሰለስተ ግዜ ይድውል ወይ ከዓ ኣነ ድውል እየ። ሕጂ በቃ ክሳይ ኮይና ማለት። በቲ ናይ ቴሌፎን እንድሕር ዘይደውሉ ዋላ ሲ እንታይ ዘይደወለ ይብሉኒ። ጥርጣረስ ነይርዎም እዩ ማለት እዩ። ድሓር ሽዑ በዓሉ ምስ መጽኻ ቴሌፎን ከዓ ክሳይ ኮይና። እዎ፣ ኖ፣ ኖ፣ መጀመርታ ክሳይ እዩ። ከም ይድውል ኣለኒ፣ ኣሕዋተይ ግን ይፈልጣ እየን። ሓበን ሓፍቲ ኣስማዋ ይፈልጥ እየን። በዓል ማማ እየን ይፈልጣ። ግን ምሕረተኣብ፣ ምሕረተኣብ፣ ሄሎ ምሕረተኣብ ክትብል ከላ ወይ ከዓ ምሕረተኣብ ደዊሉ ኣሎ ገለ ክበሃል ከሎ ግን ሕጂ ኣደይ ግን ገዛ ስለ ትውዕል ኣጽኒዓቶ። ምሕረተኣብ ስለ ኣደይ እዛ ምሕረተኣብ ይበሃል ኢላቶ። ፈሊጣቶ ዋላ። እስከ እዛ ማማኻ ከመይ ትዝክራ? እንዳ ሓሙኻ ንመጀመርታ ግዜ ከይድካ ክትላለዮም ከለኻ? ንሓበንን ንሓዋን እኮ ተላሊኻዮም ነይርካ ኢኻ። እዋ። ነቶም ካልኦት ስድራ ቤት ከመይ ጸኒሕካ? ሓደ ብቴሌፎን ዳርጋ ነቶም ፋሚሊስ ፈሊጠ እየ። እቲ ገጽ ምርኣይ ደይተበለ እምበር፣ ቀጻሊ ቴሌፎን ክድውል ከለኹ ሲ ዘለዓላ ኩሉ ስድራ ቤት ፈሊጠ እየ። ፕላስ ሓበን ሓፍታ እፈልጣ እየ። ብገጽ እፈልጣ ነይረ። ዝያዳ ምስ ኣላለየትኒ ከኣ ሓፍቲ ኣሕዋት ምዃና ከኣ እንደገና ቀጻሊ ምርኻብ ናተይ ናታን ከኣ ብሓበን መስመሮምን ብነብያትን ሲ እንታይ ርክብናስ ዳርጋ ተገሊጹ ኣብቲ ገዛ ኮይኑ ይስምዓኒ፣ ከምኡ ርድኢት ትወስድ። ስለምንታይ ተልክኒ ቀጻሊ ኢና ንራኸብ። ሎሚ ተራኺብና ሻሂ ሰቲና ኣለና ምሽ? ጽባሕ እንድሕር ዘይተራኸብና ድሕሪ ጽባሕ ማስት ክንራኸብ ኣለና። እንደገና ኣቲ ክረኸብ ኣሎ። ምስ ኣፋነወካ ዋላ ኣብ ቴሌፎን። እዋ፣ ምስ ዋላ ኣብ ቴሌፎን። ግድን ንድወለኒ እንድዩ፣ ንግሆ ቁርሲ ይድወለኒ። ሰዓት 10 ገለ ድወለኒ። ሕጂ መርሳቶም ክሳይ ኮይነን እየን። ሕጂ እንድሕር ዋላ ፓሪስ ተነጢራ ወይ 2 ሰዓት ገለ ተደንጊ ይብሉኒ። ሕጂ ናብቲ ገዛ ክኸይድ ቡን ምስ ተዓደምኩ እታ ጥምቀት መዓልትስ ዝኾነ ምግያሽ ገለስ ኣይተሰምዐንን። ብናተይ ርድኢት ሕጂ ፈሊጦምን እዮም ዝብል እምነት ሳብ ውሽጢ ኣሕዲረ እየ ከይደ። ሽዑ ምስ ኣተኹ፣ እዚ ኸኣ ምሕረተኣብ በሃል፣ እተን ዓባያ መን ደኣሉ እዚ ኸኢለና። ኣደይ እዚ እቲ ምሕረተኣብ ቴሌፎን ዝርብሸኪ ምስ በለተን፣ ገለ ኢላ እታ ሰበይቲ ሽዑ፣ ማዕረ ክንደይ ኣነ በላሕ ምዃነይ ገለ እያ ነጊራትኒ እታ ሰበይቲ ሽዑ። በቃ ኣነሲ ፈሊጠኩም እየ፣ ኣጽኒዐኩም እየ፣ ኩሉ ተረዲኦኩም ዓይነት እዩ። ርዲኡ ነይሩ ንስኹም። ዋላ ኸኣ፣ ዋላ ውሽጠይ ከኣ ሽዑ ዝኾነ ነገር ፈዊስኒ ሽዑ። ክላ ገጢሞም እዮም ፋሚሊ፣ ወላ ሓንቲ ሕጂ ጸገም የብሉን፣ ወላ ንዝኾነ ነገር ደስ በቃ ተኣማሚነ። በቃ ኣይተጋየሽኩም፣ ቡን ሰትየ ኣዕሊለ፣ ሽዑ ደገ ምስ ወጻና ሻሂ ሰቲና መጺና ሓሊፈ መጺኦም፣ ሓንሳብ ኣማሲና ቀልጢፈ ካብ ገዛ መሊሰ። ፈኺሱኩም ሽዑ። እወ። ቀሊልልኩም ማለት እዩ። እወ፣ ንዓይ ኣይከበደንን። ኣብቲ መጀመርያ ንዓ ንኸእምና ወይ ከኣ ምስኣ ናይ ንኽረዳዳእ ከቢድኒ እምበር፣ ኣብ ፋሚላስ ኣይከበደንን። ቴሌፎን ጠቒምካ። እወ፣ ደሓር ከኣ ነይረ፣ ነይረ ከኣ ይኸይድ ነይረ። በገለ ኣጋጣሚ ዋላ ኣቦ ክሓልፍ ከሎ ውሽጢ ኣራማይ ኣስቲኒ ይኣቱ። በዚ ምስ ጸናሕኩ እኮ ገለ ኢለ። እቲ ክሳይ ዝግበር እዩ። ኣትየ በቃ ተፋሊና ፈሊጠናኒ። እስከ ኣብዚኣ ክትገርመኒ ዝጸንሐት፣ ኣብዚ ግዜ እዚ ሞባይል እንድሕር ደኣ ሒዝካ ኣለኻ ኮንካ፣ ዋላ ተተደዊልካ ኣፍቃሪኻ ድዩ ዓርክኻ ደዊልልካ፣ ደገ ከይድካ ናይ ብሕትኻ ዕላላት ከተዕልል ትኽእል ኢኻ። ኣብ ናይ ገዛ ቴሌፎን ግን ብፍላይ ከዓ እዘን ናይ ገዛ ገሊአን ዓው ዝበላ ድምፂ እውን ኣለዋ፣ ከሰክፈኻ ይኽእላ። እቲ መጀመርታ ክድውለላ ከለኻ ከመይ ይስምዓካ ነይሩ? መን ትቕበለኒ ትኸውን እንዳበልካ ስከፍታታት ነይርካ ዶ ኸውን? እወ፣ እሱ ክህሉ ባህርያዊ እንዲ። ኣነ ደዊለ ከይስእና ጥራይ ስክፍታይ ነይሩ። ኣሎ ግድን ኣዲኣ ክትቅበለካ ትኽእል፣ ኣሕዋታ ገለ። ግን እቶም ኣሕዋታ ቅድምቲ ኣቐዲመ ዝበልኩ ተረዲኦምን እዮም። በቃ ተናቢብና ከምዚ ተፋሊጥና ኢና። ብኣእምሮ ሲ ኣነ ከዓ እንታይ ኢለ ፈሊጦም እዮም፣ ተረዲኦም እዮም። እንታይ ኣሎ መስለክ ሕጂ ኣነ ሓፍተይ ትኹን እሞ ንሓፍተይ፣ ተራ ሓፍተይ፣ ካልእ ወዲ እንድሕር ዳ ክስታይ ኮይኑ ምስኡ ትኸይድ ኣላስ ገለ ክወስድ እየ፣ ዓርካ ዶ ክኸውን ገለ ኢልካስ ዝኾነ ምጥርጣር ትሓስብ። ሽዑ ክትሓታ ኢኻ ናይ ግድን፣ እንታዋይ እዩ መሓዛይ እንድሕር ደሕፍራ ኮይኑ ንዓርከይ ንክትብለካ መሓዛይ ክትብለካ ትኽእል፣ መሳርሕተይ ክትብለካ ወይ ወዲ ቤት ትምህርተይ ወዘተ ዝኾነ ክትብለካ ትኽእል እያ። ኣነ ግን እዛ ዝብለኪ እዞም ኣሕዋታ ቀልጢፎም ምቅርራብ ናተይ ናታስ ተረዲኦምስ ኣብ ገዛስ ኣብፂሖሞ ዝብል እምነት ስለ ዝነበረኒ እየ። እምበር ናብ ሓደ ስድራ ቤት ክትድውል ገለ ደኣ ስክፍታ ኣለዎ። እቲ ሜን ኣነ ዝስከፎ ነበርኩ ግን ደዊለስ ከይስእና። እዚኣ ጥራይ ትፈርሕ ነይረ። ሓደ ሓደ ግዜ እኳ ዋላ ስድራ ቤት ደሓን ኣለና በርካ ተጋራጭዮም መፀንሑ ድውል ተቢልካ ኪድ ባዕልኻ ፍለጥ ገለ። በርከ ህድኣት ናይቲ ገዛ መጀመርያ ስለ ዘገድሶም ከምኡ ኣሎ እኳ። ከምኡ ንኸየጋጥመኒ ገለ ፈርሕ ነይረ፣ ስክፍታ ነይርኒ። እምበር ናይ ግድን ኢኻ ኣቦኣና ኣዲኣ ከዓኒ ከም ዝብለኪ ደሓን ርድኢት ስለ ዝነበራ እየ ዝብል ኣነ ዋላ ሕጂ ሕጂ ደፊረ ክነግረኪ ይክእልኒ እየ። ከም ሓማተይ ኣይኮንኩን ዝሪኣ። ከይደ ከማሲ ከምዚ ኣብ ገለ ገለ ሰባት የዕሩኽ ገለ ዋላ ብዝሪኦስ ንሓማቶም ብዓይኒ ስክፍታ ሰላም ብሎ። ኣዝማሪኖ ገለ ኢለ እየ። ከምዚ ኮፍ ኢለ ግዜ ይባኒ ዕላኒ፣ ምክንያቱ ከምዚ በቃ ዋዕለኒ። ሃቢኖ ከመይ ገለ ሳኻ፣ ሄይ ምሑር ገለ ትብለኒ፣ በቃ ኖርማል። ካብ ሽዑ ዝተበገሰ ኮይኑ ይስማዓኒ ንዓይ። ምክንያቱ ኣይተሰከፍኩን፣ ብፍላይ ከኣ እታ ኣብ ገዛ ዝኸድኩላ። ኣብ ገዛ ዝኸድኩላ ሲ ምስ ተላለና ሰላም ተባሂልና ኮፍ ምስ በልኩስ ኣሎ ቁሩብ ነብስኻ ኣስር ተብል ኢኻ። ግን ኬፍ ዘለዋ ደስ ትብል ሰበይቲ ኮይና ስለ ዝጸንሐትኒ ብዙሕ ስክፍታ ብድሕሪኡ ክድውል ከሎ ከማሲ እሳ እንተተቐቢላትኒ ዝያዳ ፈኹሰኒ። የላን ወፂኣ ኣላ ከይትብለኒ ጥራይ ትፈርሕ ነይራ። እሱ እዩ ስክፍታይ ነይሩ ማለት እየ። እምበር እንዳ ሰብ ክድውል ከዓ ግድን ስክፍታ ኣሎ። ከባድ እዩ። ልዕሊ ኩሉ ግን ንሶም ኮይኑ ሒዞሞ ዝጸንሑ ኣብ ርእሶም ስኒ እቲ መዓልታዊ ትድውሎ ዝነበርካ እውን ማዕረ ክንደይ ኣብ ልዕሊኣ ዘለካ ተገዳስነት፣ ማዕረ ክንደይ ፍቕርኻ ይረኣዮም ነይሩ እውን ክኸውን ይኽእል እዩ። ምክንያቱ መዓልታዊ ትድውሎ ዝነበርካ፣ ብዝሒ ሰዓታት ትድውሎ ዝነበርካ እውን ግምት ኣለዎ። እቲ ስድራስ ናይ ባዕሉ ዝህቦ ኣብ ሓሳብ ዘእትዎ ነገርሲ ኣለዎ ኮይኑ ይስምዓኒ። ሕራይ፣ ዊንቲ ኸ መዓስ ኢኺ ተላሊኺ ምስ ስድራ ቤት እንዳ ምሕረተኣብ ወይ እንዳ ዘማማ? ኣነ እኳ ምስ ኣራራት ቀልጢፍና እያ ተላሊና። ሽኮርና ሓፍቲ ነይራቶ። ምስኣ ዋላ ኖርማል ደየለ ዋላ ከሎስ ምስኣ ዋላ ሓንቲ። ግን ስላሴ ድዩ ነይሩ? ስላሴ መዓልቲ ይመስለኒ። ንዊንታ ኣነ ገዛ ክወስዳ ከለኹ ከም ስላሴ ንግደት ነይሩ ገዛውትና። ከምዚ ሕጂ ዕዳጋ ሓሙስ እዩ ከዓ እሱ እቲ ኣጋጣሚታት። ሽዑ ስላሴ ትመፅእ ስለ ዘሎ ዓዲመያ። ሕጂ ኣብ ካንሸሎ ሓፍተይ ኣላ፣ ሓፍተይ ረጊፅካ ኢኻ ገዛ ናተይ ትኣቱ ወይ እቲ ኣነ ዘለኹ ገዛ። ሕጂ እንታይ እዩ ነይሩ? ምስ መፀት ኣራራት ሓፍተይ ከም ዝብለኪ ሽኮር እያ፣ ትርዳእ እያ፣ ሹቕ እያ፣ ቅድመይ ብዙሕ ላይፍ ዘሕለፈት እያ፣ ጀንትል እያ፣ ጓል ኣስመራ እያ፣ ኣላለየያ። እዚኣ ኸዓ ዊንታ ትበሃል ምስ በልክዋ ተሰዓዒመን ኣብኡ ከሎ ሽዑ ነጊረያ፣ በቃ ኣራራት እዚኣ ዓርከይ እያ፣ ፍቕሪ ከምዚ ከምዚ ገለ ምስ በልክዋ ቅድመይ ዘሕለፈቶ ላይፍ ስለ ዝኾነ ኸዓ ተረዲኣትለይ። ሽዑ ቅድሚ ግን ናብ ናተይ ገዛ ቅድሚ ምእታዋ ኣራራት ሓፍተይ ሒዛታ ኣትያ ኣብቲ ናታ ገዛ። የዕሊለን ተፃዊተን ገንታት ገለ ሽዑ ከይደ ኸዓ ንማዘርያ ኣላለያ። ትርሓሰይ እዚኣ ኸዓ ረእያ እስከ ገለ ኢለ ሽዑ ኣላለያ። ከመይ እስከ ቸክ ግበርያ ትኾነን ድያ ተዋፅኣን ድያ ገምታት ገለ ኢለያ። ማዘረይ ግን ብዙሕ ክሳይ ኣይኮነትን። ናይ ቤተክርስትያን ሰብ እያ፣ ዕብየት ኣለዎ፣ ዋላ ሓንቲ ክሳይ የብልን። ስዒቓ ጥራይ ከምዚ ፍሽኽ ፍሽኽ ኢላ ስኢና። ንመሓዛኣ ግን እንታይ ኢላታ ሽዑ? ዋይ እዛ ቆልዓስ ሽኩር ደስ ክትብል ቀልጢፉ ተዝምርዓወለይ። እስከ ድፍኦ ፑሽ ግበሮ ገለ እያ ኢላተኒ። ካብኡ እዩ እዚ ተበጊሱ። ድሓር ግን በቃ ነጊረያ። ድሕሪ ዝኾነ ነገር ኣሎ ምስዚኣ ክውዳእ ሓስብ ኣለኹ ገለ ኢለ ኮፍ ኣቢለ ነደይ ከዓኒ በይና ማለት እዩ። ከምዚ ሓሲበ ገለ ኢለያ፣ ዋይ ተጌርካዮ ዶ ገለ ፈርከ ሓደ ምስቲ ሓደ ምዃነይ። ካልኣይ ከዓ በቃ ደልያ ኣደ ትደልዮ ነገር ስለ ዝኾነ ባህጊ ናይ ወለዲ። እወ ነጊረያ በቃ ኣቕሲነያ ሽዑ ክምርዓው እዮም ምስዚኣ ገለ ኢለያ። ግን ሕጂ ዘይኮንኩ ሓንሳብ ፅንሒ ኢለያ ፈርከ ገለ ሽዋይ ክትሕዝ ኣለካ ገለ ዝብል ኣተሓሳስባ እውን ኣሎ። ኣምላኽ ይመስገን ሽዑ ካብቲ እቲ ጉዕዞ ፍቕርና ቀጺሉ፣ ኣነ ኸኣ ካብቲ ናይ ፋብሪካ ወረቐት ወጺኤ ከይደ ኣሃዱ ምስ መጻኹ ገለታት ገለ ሽዑ ኣብዚ ምስ ኮንኩ ከኣኒ ኣብ ዋርሳ ዝበሃል ክለብ ስራሕ ጀሚረ ቅድሚ መርዓና። ክለብ ዋርሳ ስራሕ ጀሚረ እንዳሰራሕኩ ከለኹ እቲ ሻሂ ምስታይ ገለ ገለ ኣሎ። ኣብ ዋርሳ ሰሪሐ ከኣኒ ተመርዕየ ማለት እዩ። ንኽንደይ ዓመት ዝኣክል ኢኹም ብፍቕሪ ዜርኩም ቅድሚ ናብ መርዓ ምብጻሕኩም ማለት እዩ? 2009፣ 2010፣ 11። 2012 እንዲና ተመሪዕና፣ ኣብ 2 ዓመት፣ ናብ 2 ዓመት 3 ዓመት ክኸውን እዩ ከየጋነና ማለት እዩ። ምክንያቱ ማዕረ ካብ ገልዓሎ ሓንቲ መዓልቲ ጥዑም ሓላፊ ኮይኑ ስለ ዝጸንሐ ከማን ኣቢስ ኣይቀጽዓንን። በዚ ኣጋጣሚ ከመስግኖ ደሊ። በቃ ንባጽዕ ክመጽእ እየ ምስ በለትኒ፣ ካብ ገልዓሎ ሓንቲ ለይቲ ዋላ ርእያ ክመለሳ ደሊ ኢለ፣ ካብ ገልዓሎ ንባጽዕ ብኢለ በቲኸ። ተረዲእለይ ግን በቃ ሽዑ ሓላፊ ሰለስተ መዓልቲ ገይረ መጽየ። ረጆርኖ ገይረ መጽየ። ኣበይ ቀኒኻ ኢልኒ። ነጊረዮ። ቃረሰ ሓምዳልኩ ማእሙን እያ ከለስ ክቕጻዕ እየ በቃ ገለ ፍርሒ ተሰሚዕኒ ሽዑ። በቃ ከምዚ ኢላ በቃ ዓርከይ እያ ከምዚ ኢላ ንባጽዕ መጽያስ በቃ ከምዚ ኮይና ነኻ በቃ ኣዝየ ዝፈትዋ ንመጻኢ ከምዚ ዝኾንኩ ጓል እያ። በቃ ክሪኣ ነዛ ዓይነይ ክሪኣ ኢለ ከይደ ድየ። ካልእ ወላ ሓንቲ የብላን ምኽንያት እሳ እያ ገለ ኢልኒ። እወ ኢለ ኣይኣመነንን። ሽዑ ምሒለሉ ሓቂ ትርሓሰይ ስጋ ትርሓሰይ ኢለ ተምሒለ ይኣምነኒ እዩ ነይሩ። በደየ ድምሕለሉ ስጋ ትርሓሰይ ናይ ብሓቂ እዚኣ ምስ በልኮ ገዲፉኒ። ማዕረ ከምዚ ኢና ክሰየና። ንክልተ ሰለስተ ዓመት ዝኣብል ምስ ተጓዓዝና ሽዑ እቲ ናይ መርዓ ውሳነ ተወሲኑ። ንመርዓ ዘወሰነኩም ቀንዲ ምኽንያት እንታይ እዩ ነይሩ? ሕጂ እሱ ድሌትካ እዩ። ቀዳማይ ነገር ትኾነል ትጸልኦ ኢኻ። ገረብ ትገብሮ ትደሊ ኢኻ። ኣነ ግን ከምዚ መርዓ ማለትሲ ሓዳርና ንግበር፣ ጎጆና ንፍለ እዩ እምበር ንመርዖ ከምዚ ምሻሎ ከም ዝተመርዓኹስ ክምርዖ ኢለ ሓሳብ ኣይነበረን ኣነ። ከመይ ማለት? ማለት ከምዚ ኣብ ዳስ ኣይትነብርን ኢኻ፣ ዳስ ናይ ሓንቲ መዓልቲ እያ ድብል ምሽ ኣለዎ። እቲ ካፒታልካስ ኣቑሑትካ ትገብሮ ዝብል ሓሳብ እዩ ነይሩኒ። ኣቲ ናይ መርዓ ጽምብልሲ ኣይትድግፍዮን ኢኺ ነይርኪ? ኣይድግፎን እየ ነይረ። ሓሳብ ከዓ ይደሊ ነይሩ። እወ፣ ምኽንያቱ ኣነ ነደይ ናይ ፈለማ ኣበባ ስለ ዝኾነ፣ ነታ ወላዲተይ ናይ ፈለማ ኣበባ ስለ ዝኾነ፣ ኣነ ይደልዮ እየ። ምኽንያቱ ከምዚ ክርገም ኣይደልን ነይረ። ድሌታታስ ክፍጽመላ ኣለኒ። በቃ እሱ እንተ ደኣ ኮይኑ ዕግበታ፣ እሱ እንተ ደኣ ኮይኑ ንዓ ሪላክስ ዝገብራ ኣእምሮኣስ በቃ ደስ ዝበላ ነገርስ ክትገብር ኣለዋ ዝብል እምነትን ርድኢትን ነይርኒ። ምኽንያቱ ኩሉ ሻዕ ትዛረበኒ፣ ኣበባኻ እንተ ርእየ፣ ኣበባኻ እንተ ርእየ፣ ከምዚ ሕጂ ንሕና ነዕሩኽትና መዘኑና ንብሎም፣ ኣታ ስጋብ ክን መዓስ ኢኻ ናይ ሰብ እንጀራ ክትበልዕ፣ ናይ ሰብ መርዓ ክትበልዕ፣ ሎምስ እባ ብላዕና ገለ ምሽ ንብል ንበሃል ንብሎም ኢና፣ ወይ ንመሓዙትና ወይ ነዕሩኽትናስ ንበሃል ኢና። ሕጂ ኣደይ ከኣኒ 10 ግዜ እናሰብ ከይደ ናይ ደቂ መሓዙተይ፣ ደቂ ኣዝማደይ፣ ደቂ ገለ መርዓ ዝርእሲ ናይ ወደይ ከኣ ክርኢ ዝብል ባህግን እምነትን ስለ ዝነበራ፣ እቲ ናታ ባህግን እምነትን ድሌትን ከኣ ከማልእ ክገብር ስለ ዘለኒ ውሽጠይ ከኣ ከምኡ ዕግበት ነይርኒ። ጀስት ሕጂ ዘሕፍረኒ ነገር ኣይኮነን፣ ንዓይ ዝሓለፈ ላይፍ ስለ ዝኾነ ምስ ዊንታ ነዊሕ ተጓዒዝና፣ ኣብቲ ዝተጓዓዝናሉ ከኣ ጥንሲ ኣጋጢሙ። ከምዚ ኮይነ ምስ በለትኒ ኢሜዲየትሊ ንሓፍቲ ሒዘ ናብ ስድራ እየ ከይደ። ነዛ ዝኣምናን ዝፈትዋን ሓፍተይ። ኣራራት። ኣራራት ኣሩ ከምዚኣን ከምዚኣን ኣጋጢማትኒ ኣላ እሞኒ ቅድሚ ዝኾነ ፋሚሊ ምፍላጡሲ ኣይፈራሕኩን። ምኽንያቱ እምበሺ ከማን እንድዒ ንዓ ከም ጓል ኣንስተይቲ ትስማዕ ስምዒት ነገር ከሎ እምበር ኣነ ተሓጒሰ ሽዑ። ምኽንያቱ እቲ ማእሙን ዘብለን ነገርስ ማእሙን ኮይናትለይ፣ በቃ ናተይ ኮይና፣ ዊንታስ ናተይ ኮይና። ንኣራራት ሓፍተይ ነጊረያ ሽዑ ከምዚ ኣጋጢሙ። ሕጂ ነቶም ስድራ ኬድናሲ ትሪት ንግበሮም ወይ ከዓ ንንገሮም። ኣብቲ ገዛ ምስ ኣተኹ ብፍላይ ከዓ ዘሐጎሰኒ ነገር ከዓኒ ሕማቅ ገጽን ርድኢትን ንጓልና ከም ዝኾንካ እወ። ዋላ ተመርዒና ዳስ ተኺልና ድሕሪ ስድራ እኳ ናብኡ እዩ። በቃ ሕጊ ተፈጥሮ፣ ሕጊ እግዚኣብሄር ስለ ዝኾነ ማለት እየ። ኣይስከፈሉን እየ። ነቶም ስድራ ከዓኒ ነቲ ዝኾነ ዘጋጠመ ነገር ከዓ ነጊርናዮም። ሽዑ ኣራራት ሓፍተይ ብፍላይ ከዓ ንፍዕቲ ኪዳ ናይ መልሓስ እያ። ኣረዳኢት እያ። ነጊራታ ነዲያ እቶም ስድራ ኩሎም ተረዲኦም። በዚ ኣጋጣሚ ንሓማተይ ከመስግና ዝደሊ፣ ቀልጢፋ ዝተረድእ፣ ሕማቅ ገጽ ኣይረኣየትንን። እዚኦምስ ኣይበለትንን። ዋላ እንተ ትብል ነይራ ኣነ ምመለስኩ ብቲ ሰዓት በርከ ውዒለ ሓዲረ ናብኡ ዘይተርፍ ነገር ስለ ዝኾነ። ተተመርዒኻስ ኣብ ውላድ ኣሎ ክትወልድ ኢኻ። በቲ ሕጊ ተፈጥሮ ናይ እግዚኣብሄር ማለት እዩ። ግን ምናልባሽ በቲ ናይ ወለዲ ርድኢት ግን ድሕርን ቅድምን ዝበሃል ነገር ኣሎ። እሱ ዘይኮነ ይብሉ ዶ ይሓስቡ ዶ? እሞ ኣነ በቲ ናተይ ርድኢት ዘይከይድ። መጀመርያ ምስ ሓፍተይ ግን ኮፍ ኢልና ዘቲናሉ ኢና። ኣነ ግን እንታይ ክመጻኒ ወቐሳ ከኣ ገለ ስክፍታ ኣሎ። ግን 50 50 ዋላ ኣይንበሎ፣ 30 ፐርሰንት ግን ከም ሰብ ኢልካ ተብሎ ነገር ኣሎ። ሽዑ ምስ ሓብተይ ኮፍ ኢለ ነዊሕ ተዛሪበ። በቃ ንኽነግራ ከማን ከምዚ ኮይና ዊንታ ንኽብላሲ ገለ ቁሩብ ቃል ብቓሉ ክነግራስ ኣይከኣልኩን። ካብቲ 30 ፐርሰንት ፈሪሐ ወይ ተሰኪፈ እየ ዝብለኪ ዘለኹ እዩ። ሽዑ በቃ ዊንታ ከምዚ ኮይና ጠኒሳ ገለ ኢለያ። ዋእ ኢላትኒ። እወ። እሞ ከመይ ትቕበላት? እወ። ሕጂ እንታይ ትደሊ? ነቶም ስድራስ ክንነግሮም። ሕጂሲ ምስ ሓፍተይ ተዘራሪብና ምስ ነገርኩዋ፣ እሳ እውን ነገራተይ ተረዲኣትለይ። ግዜ ከይሃበት ከማን ንዓና እዮም ኢላ ናብቲ ገዛ ምስ ኣተና ምምኻና ዓቢ ነገር እዩ ንዓይ። ሽዑ ኣብቲ ገዛ ምስ ኣተና ኸዓ ከምዚ ዝብለኪ ኣቐዲመ ዝበልኩኺ፣ እቶም ስድራ ከማንሲ ምናልባሽ ነቲ ኣነ ዝተዛረብኩ ወይ ዘይኮነስ ሓብተይ ዘረድአቶም፣ እቲ ንሕና ኢና እሙን ኮንካ ምምጻእ ናብቲ ገዛ ንገዛ ርሱስ ሓደ ሓይሊ ኮይኖም ኣሎ ባህሊ ኣነ ከም ርድኢት ሕጂ። እምበር ከም ዝብለኪ እኳ ስቕ ምበልኩ እኳ። ሕማቕ ርድኢት ወይ ኣብቲ ሕማቕ ጠመተ ኣብ ልዕላ ስለ ዘይነበረኒ እየ። ምስ ኣጋጠማስ ቀዳምነት ንዓይ ዝመጻላ ሓሳብ ስድራኣስ እንታይ ክብሉ እዮም? ንዓኣ፣ ነቲ ኣብኣ ዝፍጠር ፕሬሸር፣ ንዓይ ወላ ሓንቲ። ስለ ዝተቐበልኩዎ ወይ ከዓ ስለ ዝደለኹዎ፣ በቃ ካብኣስ ክእለ ስለ ዘይደለኹ ዝብል እምነት ርድኢት ስለ ዝነበረኒ። ፋይናል ከም ዝብለኪ ምስ ከድና ግን በቃ ተረዲኦም፣ ኣዲኣ ኸዓ ተረዲኣትለይ፣ ምስ ኣራራት ሓፍተይ ከዓ ይዕለም ማለት እዩ። ከምዚ ዝብል ስድራ መን ኣሎ ሎሚ? ወይ ከምዚ ኢሉ ዘረድእ መንእሰይ መን ኣሎ ሎሚ? ኣይፈልጥን ተዝብል ጓልና እንታይ ምኾነት? እዚ ኸዓ ናይ እግዚኣብሔር ሓይሊ እዩ ገለ ኢለን ተረዳዲአን ኣዕሊለን፣ በቃ ሽዑ እምበኣር ክንመጽእ ኢና ምስ ስድራ ተባሂሉ ካልኣይ ግዜ ኣብቲ ዝመጻናሉ እቲ ናይ መርዓ ቆጸራ ተገይሩ። ጽቡቕ። ተመርዒና፣ እግዚኣብሔር ይመስገን። ቀዳማይ ቦኽርና ፍቕሪኤል። እስከ ቅድሚ ናብ ናይ ሓዳር ምእታውና ኣብዚኣ ከብለካ፣ ዘማማ ሓወይ፣ ጠጠው ከብለካ፣ ምናልባት ኩሉ ዝተጀመረ ፍቕሪ ይውዳእ ማለት ኣይኮነን። ኣዎ። ኣብ ናትኩም ግን ክዕዘቦ ከም ጸናሕኩ ን3 ዓመታት ዝቐጸለ ፍቕርኹም ርግጽ እዩ ነይሩ። ክሳብ ንመርዓ ከም ትደላለዩስ ርግጽ እዩ ነይሩ። ኣዎ። ሽሕ እኳ ድሕሪ መርዓ ክኸውን ዝግብኦ ነገር ኣጋጢሙ እንተኾነ እቲ ጥንሲ፣ እስኻ ዝገበርካዮ ወይ ከዓ እስኻ ዝወሰድካዮ ስጉምቲ ቀልጢፍካ ንስድራኻ ኢድካ ኣረዲእካስ ነቲ ናይ መርዓ ዘቃለጠፍካዮ ነገራት እውን ነይሩ። ኣዎ። ከም ሰብ ከ ዊንታ ጠኒሰ ምስ በለትካ ዝተፈራረቐ ሓሳባት ኣብ ሓንጎልካ መጺካ ዶ? ምኽንያቱ ድሕሪ ሓዳር ክትረኽቦ ዝግብኣካ ናይ ጓል ኣንስተይቲ ክብረት ኣቐዲምካ ረኺብካዮ ኢኻ። ናይ ክገድፋ ዝብል ስምዒት ወይ ገለ ስምዒታት ኣብ ሓንጎልካ መጺካ ዶ ኸውን ሽዑ ኣብቲ ግዜ እቲ? ኣይመጻለይ። ምኽንያቱ ፍቕሪ ክጅምር ከለኹ፣ ምስ ዊንታ ፍቕሪ ክጅምር ከለኹስ ካብ ውሽጠይ እየ ጀሚረ። ንስለ ፌክ፣ ንስለ ሻሂ ምስተ፣ ንስለ ሲልካ ገለ ኣይኮንኩን ጀሚረ። ደሓር ዝኾነ ነገር ሕማቕ ናታ ኣየብልን እየ። ኣይሓሰብኩን፣ ኣብ ርእሰይስ ኣይመጻለይን። ምስ ነገረትኒ ብፍላይ ውሽጠይ ዝተሓጎስኩ ስምዒትን ርድኢትን ክነግረካ ኣይክእልን እየ። ከይሕሱ እግዚኣብሔር ምስክረይ፣ ናይ ሓቂ እየ ዛረብ ዘለኹ። ናይ ብሓቂ እየ ተሓጒሰ በቃ። እዚ ክሕጎስ ከለኹ ግን ኣብ ስድራኣ ዝመጻ ጓል ኣንስተይቲ ሓደ ርዱእ ነገር ኣሎ። እዚ ጥራይ ሓሲበ ሽዑ። ካብኡ ከይወጻኹ እቲ ገለ ዘጨነቐኒ እስከ ንገዛ ክነግሮም እየ እንታይ ክብሉ እዮም። መማኽርቲ ሓብተይ እያ። ኣለዉ ዋላ ዓበይቲ ኣሕዋት ግን ምስኣ ዲፕ ኣቲና ስለ ንቀራረብ። ምስጢርና እውን ስለ ዘይንተሓባበ። ቅርሺ እውን ኣብ ክልተ መቒልና ስለ ንማቐል ምስ ኣራራት ሓብተይ። ነገራተይ ካሳ ስለ ትሽፍነለይ፣ ክትርዳእለይ ቀልጢፋ ትኽእል ካሳ ስለ ዝኾነት። እምበር ካልኦት ኣሕዋተይ እውን ዝርድኡ ኣለዉ። ግን ድወዓልክዎ ነገር ከኣ የሰክፈኒ፣ ንዓ ንኽነግራ ፎኪስኒ። ከይዳ ከም ዝብለኪ ነጊረያ በቃ። ዊንታ ከምዚ ኮይና ኢለያ። መጀመርያ ግን ከምዚ ኮይና ቅድሚ ምባለይ ግን ገለ ስክፍታ ሓዲረ ሰብ ስለ ዝኾንኩ ከኣ ግድን። እሞ ዓባይ ሓብተይ ኢኻ ምዕባይ ምዕባይ እያ። እንታይ ኢኻ ክትብለኒ ዝብል ኣተሓሳስባኻ መጺኒ። ኣታ ኣራራት፣ ሕጂ እንታይ ዝመስለኒ ነዚ ተጸቤትን መጀመርያ። ከምዚ ናይ ሻሰል ገለ ዝኽምብና ገለ ኮይኑ ሰሚዕዋ። ኣታ እንታይ ኢኻ ኮንካ ትብለኒ? ኣታ ኣራራተይ ገለ ጠምጠም ነይሩ። ፋይናል ግን በቃ ኣራራት ሓብቲ ኢለ ነብሰይ ኣትቢዐ ነጊረያ። ኣራራት ዊንታ ጠኒሳ። ኢላትኒ። ዊንታ ጠኒሳ። ዋእ ኢላስ ሓንሳብ ክስታይ ኮይና። ሽዑ ንዓይ ንሞራለይ ከይትንክፈኒ ኣይድለየትን ነይራ ዋላ ክትኮን ትኽእል። እሞ ኸዳ ኢላትኒ ገዝኦም ንኺድ። እንታይ ክንገብር? ዓባይ ሓብተይ እንዲኺ። ንስኺ ትነግርዮም። ኣነ ኸኣ ነቶም ኣነ ምዃነይ ከኣ ንዓኻ ዝኾነ ጸቕጢ ከይመጻ። ሓንቲ ደኳ ጓላ ብክስታይ ከም ዝበልክዮ ኣቐዲምኪ እቲ ሕቶ ዘቕረብክዮ እኳ ብኽብረት ክትወጻላ ገለ ትደልያ፣ ግን ኪንኡ ኸኣ ካልእ ከም ዘሎ ኸኣ ትፈልጥ እያ። ነዚ ኣነ ሕጂ ካቨር ገይረ ብቕንዕና ስለ ዝኸድኩ ማለት እየ። ካብ ውሽጠይ ከኣ ስለ ዝፈተኹዋ፣ ካብ ውሽጠይ ከኣ ስለ ዘፍቀርኩዋ። እዛ ዝምለኪ ኮይና በቃ ኣብቲ ገዛ እውን እምነት ኣሕዲረ ኣነ። ልዕሊ ኩሉ ንዓኻ ሩፍታ ፈጢረ ኣላ ባህሊ ብርድኢት። በርከ፣ ዋ፣ እንታይ ጌራ ትጥለም? ሓፍተይ እንድያ። ናይ መጻኢኻ በዓልቲ ቤተይ ኣካለይ እንድያ። ሰበይትስ ካብ እግዚኣብሔር እኮ እዩ። ምናልባሽ ክንደይ ትጥምት እኮ ኢኻ፣ ዋይ ደስ ትብለካ ትብላ ጓል እውን ኣለኳ ከም ሰብ መጠን። ቅድም እንድሕር ማለት እዩ። ግን ሓንሳብ በቃ ኣእምሮይ ዝኣመነ ሓንትን ናይ መጨረሻን ዝኣመነ ዊንታ እያ። እዚ ስለ ዝኾነ ኸዓ ሕጂ ኣብቶም ገዛ እሙን ክኾን ኣለኒ፣ ኣብቶም ስድራ ኸዓ እሳ ኸዓ እምንቲ ኮይና ክትወፅእ ስለ ዘለዋ። ከይድና ኸዓ ናይ እግዚኣብሔር ሓይሊ ተሓዊሱ ኸዓ ኣብ ከም ደረጃ ተበፂሑ ማለት እዩ። እሰይ። ሽዑ በቃ መርዓ ተቖፂሩ፣ መርዓ ተገይሩ፣ ኣምላኽ ይመስገን ዘሕፍር መርዓ ኣይነበረን፣ ዘኹርዕ መርዓ። ክብሪ ሃቦም ኣሕዋተይ፣ ክብሪ ሃቦም ስድራ ቤተይ፣ ዝግብኦም ገይሮም ኣመርዕዮምኒ። ክብሪ ሃባ ኣደይ ካብ ዓቢኻ ኩሉ ነገር ገይሮም ተመርዒና። ኣብ ሕፅኖት ኮልና ከዓ ፕሪማቹር 7 ማንስ ፍቕሪ ተወሊዱ። እግዚኣብሔር ይመስገን ከዓ ቤላ ስማርት ዝኾነ ቆልዓ ወሊድና። ፅቡቅ። እስከ ኣዝዩ ደስ ዝብል እቲ ዝኽሪ ናይ ፍቕርኹም፣ ክሳብ ኣብዚ ናይ መርዓ ኢኹም ክትዕልልና ፀኒሕኩም። በቃ ልብኻ ዝሰልብ ኣተሓሳስባ ናይ ክልቴኹም ኣዝዩ ደስ ዝብል፣ ብፍላይ ከዓ ናይ ዘማማ ኣብቲ ናይ መወዳእታ ንመርዓ ዝወሰድካዮ ስጉምቲ፣ ንኽብሪ ጓል ኣንስተይቲ ዝወሰድካዮ ስጉምቲ እውን ኣዝዩ ክነኣድ ዝግብኦ ደስ ዝብል ዕላል እንዳዕለልኩም ኢኹም ትኸዱ ዘለኹም። ብልቢ ደስ ኢልኒ እየ ክሰምዓኩም ፀኒሐ። ኣብ ናይ መርዓ ሃዋህው ኢኽና ዘለና፣ ፅምብል ናይ መርዓ ማለት እዩ። ነዊሕ ስለ ዘዛርብኩኹም ናይ ማይ ምስታይ ንእሽተይ ዕረፍቲ ክንገብር እሞ ክንምለስ ኢና። እሺ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተሉና ዘለኹም ሎሚ ናይ ክብሪ ኣጋይሽና ኣብ ኣብነታውያን ሰብ ሓዳር ጌርናዮም ዘለና ምሕረተኣብ ጸጋይ ምስ ክብርቲ በዓልቲ ቤቱ ዊንታ መሓሪ ኢና ዘለና። ዕላልና ከም እትሪእዎ ዘለኹም ኣዝዩ ደስ ዝብልን ድምቕ ዝበለን እዩ ዘሎ። ንመላእ ተኸታተልትና ኣብ ውሽጥና ወፃእን ትርከቡ፣ ብፍላይ ከዓ ንሓይልታት ምክልኻል ኤርትራ ርሑስ በዓል ጥምቀት፣ እንኳዕ ናብዚ በዓል እዚ ብሰላም ኣብፅሓና፣ ናይ ፍቕሪ፣ ናይ ቅሳነት፣ ናይ ራህዋ በዓል ይግበረልና እንዳበልና ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ሰናይ ፅባሕ። ሓዳረይ መንካል የለይ እሞ መንካል የለይ። ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዛምባሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ። ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት። ደጊምና ደጋጊምና ንመላእ ተኸታተልትና፣ ብፍላይ ከዓ ንኣመንቲ ክርስትና እንኳዕ ናብ በዓለ ጥምቀት ብሰላም ኣብፅሓና እንዳበልና ናብ መደብና ከነብል ኢና። ከመይ ፀኒሕኩም? ፅቡቅ። ዘረባ ኣድኪመኩም ደ? ሓን ማይ ኣስቲኽና እንዲኺ? ማይ እንዳሰተና። ሕራይ፣ ኣብ ወግዒ ናይ መርዓ ኢና በፂሕና ነርና፣ ዕላልና ኢና ጠጠው ኣቢልና ነርና። ኣቐድም ኣቢላ ዊንቲ ቁሩብ ተንኪፋታ ነይራ፣ እቲ ፅምብል ናይ መርዓ ፅብብ ዝበለ ክኸውን ከም ዘለዎ ርድኢት እዩ ነይርኪ። ናይ ባዕልኺ ርድኢት ማለት እዩ እዚ። እቶም ስድራ ካልእ ባህጊ እንድዮም ዘለዎም፣ እስኺ ግን ከምኡ ዝብል ርድኢት እዩ ነይርኪ። መብዛሕትኡ ግዜ ክትርኢ እንከለኻ ከዓ ኣብ ደቂ ኣንስትዮ እዩ እቲ ገፋሕፋሕ ዝረአ። ደቂ ኣንስትዮ እየን ዕብይ ዝበለ ውራይ ዝደልያ። እዚ ኣተሓሳስባ እዚ ካበይ ኢኺ ኣምፂኽዮ? ክሳይ እንዲ ኣነስ እቲ ካብ ተመሪዕኻ እንዳ ስድራኻ ወይ ተመሪዕኻ ገልጠምጠም ምባልሲ፣ እተን ዝነበረና ገንዘብሲ ብና ገዛና ዋላ ብናቱስ ኣቑሑትና ንጌርናስ ገዛና ተኻይናስ ኣቑሑትና ንግበር በሃሊት እየ ነይረ ኣነ። ኣብ ዳስ ኣይትነብርን ኢኻ። እታ ንእሽቶ ዋላ ፅምብት ተለኻ ኣብ ናይ ቁርሲ ዋላ ንእሽቶ ትውዳእ ትኽእል እያ ኢሉ። ዋላ ሓዉ መፂኡ ኣረዲእኒ። ኦኬ። ኣብ ክሳይ መፂኡ ኣብ ከተማ ምሳሕ ከምሳኸኩም ኢሉ ኣረዲእኒ። ንምንታይ ደሊኺ ፀሊእኪ? ማለት እተን ዘለዋና ገንዘብ መርዓ ኣይኮንኩን ኣብየ ኣነ። ሽዑ ምስ እንታይ ዲኻ ድመስሎ ሰብ? ምስ ነብሰ ፁር ምዃንካ እስኻ ትደሊ ድመስሎ። ዝኾነ ሰብሲ ወይ ክልቲኻ ግን እቲ ነብሰ ፁር ስለ ዝኾንካ ኣይኮንካ። ኣብ እውን ምግዳፍ ኣሎ። ዋላ እታ ጓል ክትገድፍ ትኽእል እያ፣ ዋላ እቲ ወዲ ክገድፍ ይኽእል እዩ። እቲ ዋና ነገር ስለ ተላለላኻ ጥራሕ ኢኻ ትቕፅል። ቀዳምነት ውላድ ኣይኮነ ቃል ኪዳን እዩ። እቲ ምፍታውሲ ኣብ ቦትኡ ስለ ዝነበረ ኢና ክልቴና ቀፂልና ማለት እየ። ደሓር ግን ምስ ማማ ኮይነ፣ ማማ ከዓ ሓይለ እየ ኣይገብርን እየ። ኣሕማት ማዝማ ሓዳሽ ኣይኮነትን፣ መርዓታት ሕሊፋ እያ። ግን ጓልና ስለ ዝኾንኩ ከዓ ደልያ ኣይኮነለይን፣ ግን ኣነ ተሳዒረ። ባህጊ ናይ ወለዲ ስዒሩ። እወ፣ ምስ ማርታ ሽዑ፣ እወ፣ ጅግና ኢላቶ። መርዓ ሰበይቲ ከምዚ ገይረ፣ ቤሎ ገይረ ኢለ ውፅእ ኣነ፣ ኣስገብረ ገለ ምስ በላ፣ እወ፣ ጅግና ኢለ። መርዓ ኮይና ሽዑ። እግዚኣብሔር ይመስገን። እግዚኣብሔር ደሕፍር ኣቦ ጽቡቅ ኣሕሊፍልና። ጽቡቅ። ድሕሪ መርዓ ናብ ሕጽኖት ኢና ክንከይድ። ሕጽኖት ኣበይ ኢኹም ተሓጺንኩም? ከመይ ትዝክርዎ ናይ ግዜ ንሕጽኖትኩም ዝነበረ? ሕጽኖትና እኳ ጥዑም እዩ ነይሩ። ቁሩብተይ ምሕረት ኣብ ንቦትኡ ስለ ዝኸደ ሕጽር ዝበለት እያ ነይራ። ኣበይ ኢኹም ተሓጺንኩም? ኣብ ገዝኦም፣ ናይ ሓፍቱ ገዛ። ብሓንሳእ እዮም ትካንሸሉ፣ ብሓንሳእ እዮም። ሓፍቱ፣ ኣዲኡ፣ ስድራ ቤቱ ኣብ ሓንቲ ካንሸሎ እዮም። ምስ ኣራራት እየ ተሓጺነ። ኣደይ ከዓ መንግስተ ሰማይ የዋርሳ፣ ኣደይ ማረሽ። ንሳ ከዓ ፊዮሪ፣ ንጎ ንጎ ፊዮሪ እያ ትሰደኒ ነይራ። ንዒ ቁረሲ ትብለኒ፣ ናብኣ ከይደ ከዓ የብል። ጽቡቕ ህይወት ነይሩ። እሱ ከይዱ እዩ። ኣነ ቀልጢፈ ደሓን ኣብ 7 ወርሒ እየ ሓሪሰ። ናይ ኣብ ሸውዓተ ሕጽኖት ወደይ። ከለኺ? እወ። እሰይ። ናይ ንዕኡ ሲ ጊፍቲ ቫለንታይን ኮይኑስ ጊፍቲ ወዲ ሓቱ ነይሩ ዓውሹስ ንምሕርጣስ ጊፍቲ ክንገዝኣሉ ኢልናስ ዝሓሰብና ከላስ እሱ ከዓ መፂኡ ጽባሒቱ። በፂሑ ኣብ መፂኡ። ሕጽኖት ከለኺ ገዲፍኪ? ገዲፍኒ ከይዱስ ቫለንታይን ግን ክመፅእ እዩ። ኣብ 14 ሕጽኖት ከለኹ ኣነ ኣብ ናይ ግንባር ስፖርት ኢና ነርና። እወ። ሕጂ ስራሕ ነይሩ ሽዑ። ክበጽሕ ስለ ዘለንስ ንክልተ ሰለስተ መዓልቲ ንሰሙን ባጽዕ ወሪድና። ኣብቲ ባጽዕ ካ ዝካየድ ስፖርት ስለ ነበረ፣ እዚ ኣብቲ ስፖርት ካ ተሳታፊ እየ ነይረ። ዓቕሚ ሰብ ካ ሕሉፍ ስለ ዝኾነ ክተርፍ ኣይክእልን እየ። ፕላስ ነቶም ሓለፍተይ ከዓኒ ከሸግሮም ይርድኡለይ ስለ ዝኾኑ ካ ተረዲኦም እዮም። ኣኽቢሮም እዮም ካብ መርዓይ ዋላ ኣብ ገለገለ ኣብቲ መርዓ። ሕጂ ነታ ዝነበረት ህሞት ካ ካቨር ክገብር ኣለና። ኣብቲ ውድድር ካ ይዕወት ነይረ እየ ብሓይሊ ኣምላኽ ማለት እዩ። ማለት ቀዳማይ ዋላ ተዘይወፅኹስ ኣብቲ ሳልሳይ ካልኣይ ኣብ ነጥብስ የእትዎ ነይረ ነቲ ኣሃዶይ ነቲ ግንባር ማለት እዩ። ባፅዕ ወሪደ። ሕጂ ወዲ ሓትነይ ዓወት ንፉዕ ኣዝየ ዝፈትዎ ብፍቕሪ እየ ዝፈትዎ ዓወት፣ ትሪት ገብራ ነይሩ። ደሓር ባህሩ ከዓኒ ከምዚ ሶሻል ላይፍ ስለ ዝኾነ ስኩፍ ኣይኮነ ሓፋር ኣይኮነ ተፃዋታይ ገለ ኬፍ ዘለዎ ዋላ ንፋስ ወክ ኣግብራ። ቫለንታይን ደይ ስለ ነበረ ከዓ እዚኣ ከዓ ዘማማ ከም ዘማማ ጌር ክትጠምት እናበለ ትሪት ገብራ ነይሩ። ኣብ ሕፅኖትና ሲ ኣለዉ ኣዕሩኽትና ከምኡውን ማሻላ ዝበሃል ነይሩ። በዚ ኣጋጣሚ ክዝክሮ የዕላላይ ሰሓቓይ ተፃዋታይ ደገዛውቲ እዮም ኣዕሩኽተይ ዓርኪ ርእሰይ ነይሮም በዓል ሰሌ ነይሮም ኣማኑኤል ሕጂ የለውን ካብዚ ዓዲ ዝወፁ ኣለዉ ገለ። ፅቡቅ እዮም ኢንጆይ ገይሮምና። ብዓብዪ ግን፣ ድሕሪ እቲ መርዓ ኣነ እንታይ ይሓስብ ነይረ ከምዚ መሕፀኒ ገዛ ገለ እናሓሰብ ከለዉ ቀልጢፈ እያ ካቨር ገይራትኒ ኣራራት ሓብተይ። መደቀሲ እያ እሱ እሳ ትድቅሰሉ ገዛ ክልተ ክፍሊ እዩ ናታ ክልተ ክፍሊ ናተይ እቲ እሳ ትድቅሰሉ መደቀሲ ንዓና ሂባ ዶቢ ከመይ ዝኣመሰለ ዓራታ ንዓና ሂባ ኩሉ መናፅፋ ገለ ኩሉ ገለ ንዓና ሂባ እሳ ኣብታ ሓንቲ ንእሽተይ ኣብ ሳሎን ከምዚኣ እዚኣ ክንዚኣ ተኣኽላ ስቲል ስጋብ ሕጂ እየ እዚኣ ኮፍ ኢለ ኣለኹ እዛ ኤርያ እዚኣስ ንዓ ተኣኽላ እያ። በርከ ክንደይ ፀገም መሕሊፋ ዝመፀት ጅግና ሓብቲ እያ። ሜዳን ገለን ተጋዳሊት እያ። ሕጂ ከምዚኣ ኢልካ ኩርም ኢልካ ምድቃስ ከማሲ ተመክሮ ኣለዋ ማለት እዩ። ሕጂ ልዕሊ ኩሉ ከዓ እቲ ለዋህ ድውህና እዩ በቃ። ከምዚ ዝገብር ሓው ክንድቲ እኮ ኣሎ ኣይብልን የለን ከ ኣይብልን እየ ኣሎ ከ ኣይብልን እየ። ቢኮዝ፣ ዓራቱ ገዲፉስ ወይ ክኸፍለልካ እዩ ዝኽእል መደቀሲኡ ገለ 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 ገዲፉስ ክበካስ ውሕድ ፐርሰንት እዩ የለን ኣይብልን እየ ውሕድ ፐርሰንት ኢለ እየ ግን ኣፈይ መሊአ ክዛረብ ማለት እየ። ነዚ ዝገበረት ሓብቲ በዚ ኣጋጣሚ ከመስግና ደሊ። መሐፀኒ ገዛ እንዳልኩ እያ ባዕላ ተረዲኣትኒ። ደሓን ኣብዚኹም ትሕፀኑ ኢላ ይሕፂናትና ኣብ ገዛና። ኣጋጣሚ ግን ነቲ ሕፅኖት ገና ቤላ ከየስተማቐርና ይኮንና ግን ቤቢ መፂኡ። ሽዑ ቁርሲ ተገይሩ ዝከረኒ ክንቆርስ ኣብ ደገ ኮፍ ኢለ ኣለኹ። ኣነሳ ክትተሓፃፀብ ሽንቲ ቤት ኣትያ መግቢ ተቐሪሱ ኮፍ ኢለ ዶንግያ እንታይ ኮይና ዶንግያ ገለ ኢለ ሽዑ ተረኣኳስ ትበኪ ዘይተዘርኳ እዚኣስ ሕርሲ እያ መኪና ገይረ ታክሲ ገይረ ገለ ገለ በልኩን ታክሲ ገይረ ለብለብ ናልኩ ቆረታ ወሲደ እያ። ቆረታ ምስ ወሰድኳ ሽዑ ምስ ረኣይዋ ሕርሲ ሽዑ ተረጋጊኤ ዋላ ንሳኻ ተረጋጊ ሕስማ ናይ 7 ወርሒ ተሓርሳ ናይ 7 ወርሒ ሲ ኣይንፈልጥና ከዓ ኣይፈልጥን እየ። እወ። ሽዑ እየ ፕሪማቹር ትበሃል ትብል ቃል ኣብ ቆረታ እየ ፈሊጠ እያ። ናይ ኣራራት ሸውዓተ ስለ ዝወለደት ትፈልጥ ነይረ። እወ ኣነ ኣይፈልጥን። እወ። ሓፍቱ ማለት እዩ። ኣብ ቆረታ ምስ ከና ሕርሲ ይኹለድ ቆልዓ እኳ ከይኣኸለ ገለ ኢለ ሽዑ። ሽዑ ዓብ ሰብኣይ ኣሎ ከምዚ ሕንክስ እንዳለ ከይድ ቸክ ዝገብር እሱ ብቲ ቆረታ ከምዚ ከይኣኸለ ግን ከመይ ይኸውን ገለ ኢለ ቁሩብ ካብ ፍርሒ ተሰሚዓትኒ። ኖ ኖ ከምዚ ከምዝን ዝበሃል ከምዚ ከምዚ ናይ 7 ወርሒ ህፃውንቲ ይውለዱ እዮም ይዓብዩ እዮም ካብ ኣእምሮኦም ከምዚ ክኾኑ ገለ ሕራይ ከምቲ ስብሎ ግበረለይ ገለስ ኢለ ሽዑ ኣብ ምፅባይ ኣትየ። ሰብኣይ ዝገብሮ በቃ እግዚኣብሄር ኢኻ ትብል ብሰላም ክትገላገል ነብሳ ክትረክብ ጥዕና ዘለዎ ቆልዓ ዝሕቆፍ ገይሩ ክበካ ኢኻ ትምነ። ብሓቂ። ከም ትምኒተይ ካ ሂብኒ ኣምላኽ እውን ኣይሕፈረንን። ክሳብ ሕጂ ከዓ ደዚ ዝተወልደ ድሒሩ ዝመፀ ድሒሩ ዝመፀ ክሳብ ሕጂ ብጥዕናኦም ዝሕቆፎም ግራሕ ነቲ ካልእ ከፍጠረሉ ፅቡቅ ኣለና። ፅቡቅ። ኣብ ግዜ ሕጽኖት ዝመጸ ውሉድኩም መን እዩ ነይሩ ሽሙ? ፍቕሪኤል። ፍቕሪኤል። ቫለንታይን ተወሊዱ። ቫለንታይን ደይ? ቫለንታይን ጊፍት ክህቦ እናበልኩስ ቤቢ ሂበዮ። ዝዓበየ ህያብ ውላድ ሂብክዮ። ዝበለጸ ህያብ ተዋሂብካ። ኣቑሑት ክንገዝኣሉ እናበልናስ ቤቢ መጺኡ። ዝዓበየ ህያብ፣ ዝበለጸ። እወ፣ እግዚኣብሔር ይመስገን። ናይ እግዚኣብሔር ህያብ፣ ናይ እግዚኣብሔር ተዋሂብኩም ማለት እዩ። ብዛዕባ ህያብ ኣልዒልኩም ካብ ሃለኹም እስከ፣ ንመጀመርታ ግዜ ዝሃብካያ ህያብ ትዝክራ ተኾንካ ዘማማ? እዋ፣ ብንጹር እኳ እዚኣ ኣይብላን፣ ግን ኣብ ነፍሲ ወከፍ ቫለንታይን ደይ ስፔሻሊ ጊፍት ይህባ ነይረ እየ። ከም ዝመስለኒ፣ የኸይፋ ኸዓ ነይሩ ይብል ኣነ። ምክንያቱ ነቲ ቫለንታይን ደይ ዝውክል እየ ድባ ነይረ። ኣብ ቫለንታይን ደይ ፍላወር ትህብ፣ ገለኻ ጊፍትኻ፣ ጊፍትኻ፣ ግን ኣነ እንድዒ ገለ ጊፍት ሂብያ ነይረ፣ ሽዑ እንታይ ምዃና ኣይዝክራን፣ ምናልባት እሳ ተዘክረታ። ህያባ ስለ ዘምጽእ ነበረ፣ መቃባጠሪ በዚሕዎ። ኖ፣ ኖ፣ ናይ ሓቂ፣ ከምዚ ሓሶት ገለ ዘይኮነስ። መጀመርታ ግን ጽቡቕቲ፣ ከምዚ ቀጠልያ ማዕረ ቫለንታይን ትብል ብጭቃ ዝተሰርሐት። ብገለ ከምዚ ካይላ ዝተሰርሐት ገለ። ማዕረ ካብ ከረን ዝገሽኩሉ ሲ፣ ጊፍት ኢለ ከምዚ ኣብቲ ናይ ሹቕ ዝሽየጥ ምሽ ኣሎ፣ ከምዚ ናይ ዕጣን ዶ ገምታት ገለ ገለ ኣብ ረቕራቕ ነገር ብኢደ ስርሓት ማዕረ ከምኡ እየ ሒዘላ መፅየ ሽዑ። ዕድለኛ እያ። ትርጉም ናይ ህያብ ትርዳእ ሰብኣይ ዘለኻ እያ። ደሓን እየ፣ ብዓመይ ዝተረድኤላ እየ። ኣይከሓድክዋን ኣይጠለምኳን ወይ ኣየስተማሰልክዋን፣ ከዓ ጊፍት ዘይህብ ዓርኪ ገለስ ኣይተባሃልኩን። ብሃይለ ኣምላኽ። እስከ ህያብ ማዕረ ክንደይ እዩ ኣብ ፍቕሪ ኣገዳስነት ዘለዎ ትብሉ ብወገን ክልቴኹም? ኣገዳስነት ኣለዎ። እንድዒ ሰብ ከከም ናቱ ኣተራጉማ ክኸውን እምበር። ፍሉይ ምሻል ሲ ካስ ዋላ ክትሪኣ ከለኻስ መመሊሱ እዩ ዝዝከረካ እቲ ሰብ። ዝኾነ ሰብ ኣይኮነ ኣፍቃሪኻስ፣ እቲ ዝሃበካ ሰብ ከማንስ ትዝክሮ ኢኻ። መዘከርታ ኢኻ ኣብ መጀመርቱ። እዚ እንድሕር ዓርካ ሂብካ ከዓ ወይ ኣፍቃሪኻ ከዓ ብዝያዳ ትንከባኸባ ኢኻ። ከይትሕዝዋ ኢኻ። ከምቲ ኩሉ ግዜ እንብሎ ኣብ ህያብ እንድሕር ደኣ መጺኻ፣ ዝተኸፍለሉ ዋጋ ወይ ከዓ ዋጋ ናይቲ ህያብ ኣይኮንካን ትርኢ። እቲ ሰብ ማዕረ ክንደይ ኣባኻ ኣኽብሮት ኣለዎ፣ ማዕረ ክንደይ ፍቕሪ ኣለዎ፣ ማዕረ ክንደይ ሓሲቡ የምጸልካ ኣሎ፣ ነታ ግዜ ትውክል፣ ነታ መዓልቲ ትውክል ኢሉ የምጸልካ ኣሎ። እዚ ኢኻ ኣብ ግምት ኣእቲኻ ክብሪ ክትህቦ ዝግባኣካ እሞ፣ ህያብ ትለዋወጡ ምዃንኩም ኣዝዩ ደስ ኢሉኒ። እቲ ዓይነት ህያብ ዘይኮነስ ማዕረ ክንደይ ኣብ መንጎኹም ዘሎ ፍቕሪ ንምድልዳል ንሱ እዩ እቲ ሓቂ ማለት መዘክር እዩ። ከምዚ ዝበልክዮ ክብሪ እዩ። እንድሕር ደኣ ገለ ነገር ተበርክት ኣለኻስ ኣብ ልዕሊ እቲ ሰብ ወይ ኣብ ልዕሊ እታ ሰብ እንታይ ዓይነት መዘክር ወይ ከዓ ክብሪ ተንፀባርቕ ኣለኻ ኮይኑ ይስምዓና ከም ሰብ። ሕራይ፣ ፍቕሪኤል ተወሊዱ፣ ሕጽኖትን መርዓን እውን ብሰላም ሓሊፍልኩም። ብድሕሪኡ ጉዕዞ ናይ ሓዳር ከመይ ጀሚርኩም? ዘማማ ንኽብርቲ በዓልቲ ቤትካ ብሓንቲ ቃል ግለጻ እንተትበሃል ኔርካ፣ እንታይ ኢልካ ምገለጽካያ ኔርካ? ንዓና ኸዓ ዘገድሰና ገዛ ብሓንሳብ ምንባር እዩ። ብሓንሳብ ከዓ ነቢርና ከዓ ደሓን ኢና። ጽቡቕ ኢና። ኣብታ ገዛስ ጽቡቕ ኢና ኣሕሊፍና። ብዓቢኡ ምስ ኩሉ ፍቕሪ፣ ምስቲ እዋ፣ ጽቡቕ እንዲ ግን ምስ ሓውኻ፣ ቀጥታ ካብኡ ናብኡ ኸዓ ምስቲ ዝቐርበካ ሰብ፣ ምስቲ ምሳኻ ዘሎ፣ ምስቲ ሓውኻ፣ ምስቲ ኣብ ጎንኻ ዘሎ ሰብ ከዓ ጥቡቕ ዝኾነ ፍቕሪ ክትምስርት ከዓ ዝዓበየ ነገር እዩ። ምስ ዝኾነ ሰብ ፍቕሪ ጽቡቕ እዩ። ንሓለፍተይ ክልምን ኣስመራ በጺሐ ክመጽእ፣ ኣደይ ሓሚማ፣ ፍቕሪ ፍቕሪ እዩ። ኣደይ ሓሚማ። ክብሪ እየ ተወሪዱ፣ ክብሪ ኣምላኽ ኢለ እግዚኣብሔር ሲ ኣኽቢርኒ ኢለ። እዚ ኣለኒ ኢለ ዝምክሓሉ ሞያ የብለይን። ብዙሕ ኣየጋጠመንን፣ ግን ሓንቲ መዓልቲ ቀንየ፣ ኦፍ ኮርስ። ምክንያቱ ከም በዓል ኣላሚን ዓለሙዝ፣ ዳዊት እዮብ፣ ክለብ ማካምቦ ከም ኣሳሳይ ወይ ድማ ወይተር ኮይነ ዝሰርሕ፣ ግቡእ ሃገራውነት ክፍጽም ከምቲ ማንም ኤርትራዊ ብጻይ ወይ ሓወይ ንኣገልግሎት እየ ከይደ። ምክንያቱ እንታይ ኣሎ መስለኪ፣ ወደይ ሰብ ኮይኑ ምስ ብዙሕ ሰብ ክሕወስ እዩ፣ ጓለይ ሰብ ኮይና ምስ ብዙሕ ሰብ ክትሕወስ እያ።